كان زل عالم تمسكن يكون سلا أملاخنتك سلا فتارينتك سلا قويتنتك سلا نكسنتك سلا ملكوتنتك قدس እግዚአብሔር አምላኽና ነኽብረካ ነመስግነካ ነገልግለካ ንግዛእካ ፍግም ኢልና ድማ ንሰግደልካ ሰዓት መዓልቲ ዝባረካልና ሰላም ዘውዓልካና ኣብ ዕድሜና እዛ መዓልቲ እዚኣን እዛ ሰዓት እዚኣን ዝወሰካና ናብ ዙግ መንፈሳዊ ጉባኤ እዚ ክንፅምበር እውን ሓይሊ ስለ ዝሃብካና ክብርን ምስጋናን ንዓኻ ይኹን እንፅልዮ ጸሎት ኣምላኽና ስኻ ትሪኦ ስኻ ትቕበሎ ስኻ ትሰምዖ ግበረልና እንመሃሮ ቃልካ ድማ ቃልካ ምዃኑ ሰሚዕና ክንነብረሉ ስኻ ርድኣና ንዓለም ሰላም ነዛ ዘለና የሃገር ሰላም ንሃገርና ንህዝብና ንጎረባብትና መንጎና ሰላም ሃበና ጾምና ባረኸልና ቅድሰልና ብርሃነ ልደትካ ብድሓነ ሰላም ኣብፅሓና እናኣትዎ ዘለና ዘመን ድማ ኣምላኽና ንሕና በቲ ሓሳስባና እንልወጠሉ መገድና ዝቐንዓሉ ህይወትና ዝልወጠሉ ዘመን ግበረልና በረኸት ኣዴና ቅድስት ድንግል ማርያም ክፈለና ብኢድ መላእኽትኻ ሓልወና ኣብ ሰማያት ትነብር ኣቦና ስምካ ይቀደስ መንግስትኻ ትምፃእ ፈቃድካ ምታ ኣብ ሰማይ ከምኡ ድማ ምድሪ ይኹን ንዕለት መግብና ሎሚ ሃበና እና ንዝበደሉና በደሎም ከም ዝሓደግናሎም በደልና ንዕውሳና እንደገና ካብ ድሕነና እምበር ኣብ ፈተና ይተእትወና መንግስትን ሓይልን ክብርን ዘለዓለም ናትካ ኢሞ ኣሜን ወዝት ማርያም ብናይ ቅዱስ ገብርኤል መልአክ ሰላምታ ሰላም ለክልኹ ህልናኸ ድንግል ይኽድ ስጋኹን ድንግል ይኽድ ኣደይ እግዚኣብሔር ፀባኦት ጎይታ ሰራዊት ሰላም ለክልኹ ንስኺ ካብ ኣንስቲ ብርክቲ ኢኺ ፍረ ከርስኹም ብርኺ ኦ ምልእተ ፀጋ እግዚኣብሔር ምሳኺ እዩ ኦ ፍስሕቲ ደስ በልኪ ኃጢአትና ክሰርየልና ነፍቲ ወድኽ ኢየሱስ ክርስቶስ ምእንታና ምሕረት ለምንልና ኣሜን ይፍታህ ወይ ስሪ እግዚእና ኣምላክና ወዳነ ኢየሱስ ክርስቶስ ካን ሊቀ ካህናት ሰራያት ያድምሳሲ አበሳ ወልዱ ለብሩ ከሻቴ ብርሃን አንቱም አብየ ካህናት ወአብየ ዲያቆናት ብርሃን ሳይርጉ ህፃናት በበስምክም ኩንፍታኖም ፀሓነ የረስየን እስብልዋን ሰማያት እዚዮ መሃረነ ክርስቶስ ንበል 12 እዚዮ መሃረነ ክርስቶስ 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 ከምኡውን በእንተ እግዝእትነ ማርያም መሃረነ ክርስቶስ መል 12 በእንተ እግዝእትነ ማርያም ክርስቶስ በእንተ እግዝእትነ ማርያም ክርስቶስ በእንተ እግዝእትነ ማርያም መሃረነ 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 ክርስቶስ መጨምሪያ አባና ቀጽሉ ባና ድሓነ መጽየም እንዴ ቀጽሉ ድሓነ አና ጸሎት ሰናይ ነገር ንዝገበረልና ይቅረ ባህል እግዚአብሔር አቡን ጎይትና አምላክና መድኃኒና ኢየሱስ ክርስቶስ ነመስግነለን ሸዊርና ረዲእና ይخليውና ናቅሪብና ተቀቢልና ተማዕቅምና ናቅምና ሰዓዛ ሰዓት ያውና ጽሕና ይሕጁን በዛ ቅዱስ ሰዓት ዚያን በኩል ዘመን ህይወትና በፍጹም ሰላም ክህልወና ኩሉን እግዚአብሔር አምላክና እንደምንለና ኦ ጎይታና እግዚአብሔር ኩሉ ተፈዛቦን ጎይትና አምላክና መድኃኒና ኢየሱስ ክርስቶስ ያለ ሁሉ ግብርን ምን ሁሉ ግብርና ውስጥ ሁሉ ግብርን ነመስግነካለና ስለ ሰወርካና ዝረዳኻና ዝሓለኻና ናባኻውን ስለ ዝቕረብካና ተቐበልካና ስለ ዝዓውካና ዘጥናኻና ሰዓዛ ሰዓት ያውን ስለ ዝብፅሕኻና ነመስግነካለና ወጎይታ ይቅረበለልና ወመፍቀር ሰብ ስለ ዝንልምነካለና ካብ ምሕረትካ እንደልለና ነዛ ቅዱስ ስዕለ እዚኣን ኩሉ ዘመን ህይወትና ንኣኻ ብምፍራ ብፍፅም ሰላም ክንፍፅም ሃበልና ኩሉ ቅናትን ኩሉ መከራን ከምኡ እንጎርን ዝኾነ ኩሉ ግብሪ ሰይጣንን ምኽሪ ክፉእ ሰባትን ምልዓል ፀላን ኦ ጎይታ ካባይ ኣርሕቕ ካብ ኩሉ ህዝብኻ እውን ኣርሕቕ ካብ ዙርያ ዘለና የቦታ እውን ኣርሕቕ ዝጥዕምን ዝሓይሽን ኣዘልና ተመነም ቅርቢትን ኩሉ ሓሊ ፀላን ክንረግፅ ስልጣን ዝሃብካና ንስኻ ካብ መኻብ ኩሉ ክፉእ ኣድሕነና ባልሃና እምበር ናብ ፈተና ይተእትወና ሓደ ወድኻ ጎይታና ኣምላኽናን መድሓኒናን ኢየሱስ ክርስቶስ ምንቲ ፍቅሪ ሰብ ኢሉ ብዝገበረ ምሕረትን ይቕረታን ንስኻ ማዕረ ምሕቡም ዝኾነ መንፈስ ቅዱስን ምስጋናን ፅንዓትን ብኡ ዘለካ ለምን ኩሉ ሰዓን ዘለዓለም ዓለም ኣሜን ናይ ንስሓ መዝሙር 51 ወኣምላክ ከምሳልኻ መሓረኒ ከምቲ ዓብይ ራቓበሳይ ደምስስ ካብ ኣሳይ ፀቢቅ ክሓፀበኒ ካብ ሓጢአተይ እውን ኣፅርየኒ ኣነ ኣበሳይ ይፈልጥ ኣለኹ ሓጢአተይ ኩሉ ግዜ ብቅድመ እዩ ብዘረባኻ ጻድቕ ፍርድኻ ንጾንካ ትርከብ ሰኣነ ንኣኻ ጥራይ በደልኩ ኣብ ቅድሚኻ እከይ ግበርኩ ኖ ብኣበሳ ተወለድኩ ነይከዓ ብሓጢአት ተነሰተኒ ኖ ንሓቃ ውሽጢኻ ትደልዮ ኣሕበቡን ጦም መሃረኒ እንተ ክፀርሱ ስምዕዛ ፅርየኒ ካብ በረርኩ ፀዕሎ ፀበኒ ተንፅቐጥቀጥቃየን ኣፅምቲ ሕጎሳት ባህታን ሓጎስን ኣስማዓኒ ገጽካ ካብ ሓጢአተይ ከውሎ ንብዘላ ኣበሳዩ እንደምስሶ ወኣምላኽ ጽሩይ ልቢ ፍጠረለይ ጽኑ መንፈስካ ውሽጢ ሓድስ ካብ ገጽካ ይደርብየኒ ቅዱስ መንፈስካ እውን ኣይተግድፈኒ ሓጎስ ምድሓንካ ምለሰለይ ብፈቃደኛ መንፈስ እውን ደግፈኒ መገድኻ ንመፍረስ ክምሮም እየ ሓጥኣን ናባኻ ክምለሱ እዮም
وأملاخ مدحني كابرا دم أنا كفني لساني صدق هالو الكتب يا قويتاي أفي مسجانا خنا قرصنا فريكفت مسوات باب بلكاني فزي كون اسمه ركول كانري مسوات مرارايت وغوني خمو مسوات أملاخ صبر منفسيو وأملاخ نصبرن قطن لبايتو نقوني خا نسيم صدق سناي جبر الله مكاتات يرسالم وندق شعب مسوات صدقي بزحر مسواتي بملء مسوات بحق بلكايو شو أم مسوي أروح أقرب الكايم هالليلويا صلاة جزية قاس نكرسن قسين أملاخين مسكان أقربلو حاتياتيك حد قال لك إلمنا الهوت يسمع لنا أبونا بملاك سلام مزمور داوود 230 أبونا قوموس 231 أبونا دياقون محاري مزمور داوود 232 أبونا دكتور صرقاب مزمور داوود 233 حبتنا مولو مزمور داوود 234 حبتنا رزنت مزمور داوود 237 أبونا بملاك سلام مزمور داوود 238 أبي قوموس مزمور داوود 241 حاونا دياقون محاري مزمور داوود 242 حاونا دكتور صقاب مزمور داوود 246 حبتنا مولو مزمور داوود 247 حبتنا رزنت مزمور داوود 248 عويل كتب سهلنا يهي كم يمسيهم እግዚአብሔር ይመስገን مزمور داوود مبل 248 فطرت كلنا እግዚአብሔር يمسكنه هللويا እግዚአብሔር ካብ ሰማያት አመስግኑ ኣብ ኣርያም አመስግኑ ኩልኩም መላእክቱ አመስግኑ ዘለኹም ሰራዊቱ አመስግኑ ኣትን ፀሓይን ወርሕን አመስግኑ ኣቱም ብርሃን ብሩሃት ከዋኽብቲ አመስግኑ ኣቱም ናይ ሰማያትን ኣብ ልዕሊ ሰማያት ዘለኹም ማያትን አመስግኑ ንሱ ኣዚዙ ተፈጢሮም የሙሙ ንስም እግዚአብሔር የመስግኑ ንዘለዓለም ዓለም ኣቆሞም ዘይሓልፍ ሕጊ ሃቦም ንእግዚአብሔር ካብ ምድሪ አመስግኑ ኣቱም ገበላት ባሕርን መዓሙቕን ኩልኩም ኣቱም ሓውን በረድን ኣሳሒታን ግመን ቃሉ እተስልጥ ህቦብላን ኣቱም ኣኽራንን ኩራቢትን ኩልኩም ፈረይቲ ኣእዋምን ጽሕድታትን ኩልኩም ኣራዊትን ኩልኻትኩም እንስሳን ለመም እትብሉ ነፈርቲ ኣዕዋፍን ነገስታት ምድርን ኩልኻትኩም ኣሕዛብን መሳፍንትን ኩልኻትኩም ፈረቲ ምድሪ ኣጓዝን ጎራዝትን ዓበይቲ ምስ ንኣሽቱ ስሙ በይኑ ልዑል እዩ ግርምኡ ኣብ ልዕሊ ሰማይን ምድርን እዩ እሞ ንስም እግዚአብሔር አመስግኑ ንህዝቡ ቀርኒ ኣልዓለ ስለዚ ኩሎም ቅዱሳኑ ደቂ እስራኤል እቲ ዝቀርቦ ህዝቡ የመስግኖ ኣሎ ሃሌሉያ ሃሌሉያ አሜን ሃሌሉያ ቃል ህይወት የስማዓልና ምስጋና ንእግዚአብሔር አምላኽ ይኹን አሜን እንሆ ኣብ ቅድሚ ትቕኑዕ ፈራዲ ኦ ክርስቶስ አምላኽና ምሴር ኣቦኻ መንፈስ ቅዱስን ሎምን ኩሉ ሰዓን ዘለዓለም ዓለም ንሰግደልካ ኣለና አሜን እንሆ ኣብ ቅድሚ ትቕኑዕ ፈራዲ ክኸውም ተዳልየ ኣለኹ ኣብ ምግጋይ ዝሓለፈ ዕድመይ ንኹነኔን ንፍርድን ብቑዕ ስለ ዝኾነ ብብዝሒ ሓጢኣተይ ርዕድን አንቀጥቅጥን ኣለኹ ግን ከነፍሴ ገና መሬት ትነብሪ ካብ ሃለኹ ዝተነስሒ ምክንያቱ መሬት ኣብ መቓብር ኣይውድሶን እዩ ኣብ ሞትካ ዝክሮ የልቦን ኣብ ገሃነሙን ዘመስግኖ የልቦን እሞ ካብ ድቃስኪ ተንስእኪ ናብ መድሓኒኺ ብንስሓ ወኣምላኽኸይ መሓረንን ኣድሕነን እናበልክ ተማህፀኒ ቅዱስ ወንጌል መምህርና ሉቃስ ካብ ዝፀሓፎ በረኸት ጸሎቱ ምስ ኩልና ህዝበ ክርስቲያን ይኹን እንሆ ድማ ኣብ ኢየሩሳሌም ስምዖን ዝበሃል ሰብኣይ ነበረ ሰብኣይ ዝጻድቕ ንኣምላኽ ዝፈርም ጽናዕ እስራኤል እውን ጽበ ነበረ መንፈስ ቅዱስ ድማ ነበሮ ነቲ መሲሕ እግዚአብሔር ከይረኣይ ሞት ከም ዘይርኢ ድማ ብመንፈስ ቅዱስ ተገሊጹሉ ነበረ ብመንፈስ ከዓ ናብ ቤተ መቕደስ መፀ ወለዱ ነቲ ኢየሱስ ህፃን ከም ስርዓት ሕጊ ክገብርሉ ምስ ኣተዉ ስምዖን ድማ ኣብ ኢዱ ሓቆፎ ንኣምላኹን ከምዚ እናበለ ባርኾ ኦ ጎይታይ ነቲ ንኣሕዛብ ምግላፅ ብርሃን ንህዝብኻ እስራኤል እውን ክብረት ክኸውን ኣብ ቅድሚ ኩሉ ህዝቢ ዘዳለኸ ምድሓንካ ዓይንተይ ካብ ረኣያስ ሕጂ ከምቲ ዘረበኻ ንባሪኻ ብሰላም ተፋንዎ ኢኻ በለ
ምስጋና ንእግዚአብሔር አምላኽ ይኹን አሜን። ኦ ክርስቶስ አምላኽና ምስር አቦኻ መንፈስ ቅዱስን ሎምን ኩሉ ሰዓን ዘለዓለም ሰግደልካ ኣለና አሜን። አሜን። ቃለ ሕይወት የስማዕልና አቦና በመልአከ ሰላም ክፍልታት ጸሎት ክፍልታት ጸሎት እንሆ ቅድሚ ቅኑዕ ፈራዲ ክኸውን ተዳልየ ኣለኹ ተኣምግጋይ ዝሓለፈ ቅድመይ ምኽንያንን ንፍርድን ብቑቕ ስለ ዝኾነ ብብዝሕ ኃጢአተይ ርዕድን እንቅጥቀጥን ኣለኹ ግን ከነፍሰ ጌና መሬት ከነብሪ ካብ ሃለኹ ዝተነስሒ ምክንያቱ መሬት ኣብ መቃብር ኣይውድሶን እዩ ኣብ ሞት ከዓ ዝዝክሮ የልቦን ኣብ ገሃነሙ ዘመስግኖ የልቦን እሞ ካብ ድቃስተኺ ተንሲኺ ናብ መድሓኒኺ ብንስሓ ወአምላከይ ማሐረንን አድሕነን እናበልከ ተማሕፀኒ ስብሃት ለአብ ወወልድ ወመንፈስ ቅዱስ ለዓለም ወለዓለም ዓለም። ቃለ ሕይወት የስማዓልና ሃውና ዲያቆን መሐሪ መዋዕል ሰብ ዘይውዳእ መዋዕል ሰብ ዘይውዳእ እዚ ዓለም እዚ ከዓ ንዘለዓለም ዝነብር እንተዝኸውን ነፍሰይ ንፁር ዝኾነ ምክንያት መሃለውክ ነይሩ ግን ከ እቲ ጽዩፍ ዝኾነ ተግባራትክን እቲ ሕማቐከይክን ኣብ ቅድሚ ተሓቅና ምዝቕላዕ ኣብ ዓራት ሓጢኣት ተሰጢሕኪ ኣብ ትሸለልተኛን ከዳዓን ስጋ ክለኺ እንታይ እቲ ትህብየ መልሲ ኦ ክርስቶስ ኣምላኸይ በቲ ኣዝዩ ዘፍርሕ ፍርድኻ እስንብድ ነቲ ዘለዓለማዊ ፍርድኻ እምብርከኽ በቲ መለኮታዊ ነፀብራቕ ብርሃንካ እንክትከት ኣለኹ ኣነ ሕሱም ድኑስ ኣብ ዓራተይ ደቂሰ ዘለኹ ኣብ ሂወተይ እውን ዘይቅዱስ ዝኾንኩ ናይቲ ተቐባሊ ቀረፅ ኣብነት ብምውሳድ ኣፍ ልበይ እናወቃዕኩ ኦ ኣምላኽ ኣነ ገበነና እዮ እሞ ይቅር በለለይ ይብል ኣለኹ ይእዜኒ ወዘልፈኒ ወለዓለም ዓለም አሜን። ቃለ ሕይወት የስማዓልና ሃውና ዶክተር ጽጋብ ወንጽሕቲ ድንግል ኦ ንጽሕቲ ድንግልና ባርያኽ እቲ ቅልጡፍ ጽላል ረድኤትኪ ዘርግሒ ነቲ ኣብ ምሕልናይ ከም ማዕበል ዝገማጠል ክፉእ ሓሳባት ካባ ያርሕቕዮ ነቲ ሕምምቲ ነፍሰይ ብከንቱነት ኣዝዩ ሃለዋታ ጠፊኡ ኣሎ እሞ ናብ ጸሎትን ምንቕሓን ኣበግስ እያ ምክንያቱ ንስኺ ከኣሊትን ምሕረእቲ ትልምን ኣላይት ኣደን ኢኺ ኣደ ምንጪ ህይወት ንጉሰይን ኣምላኸይን ጎይታ ኢየሱስ ክርስቶስ ተስፋይ ኢኺ። ቃለ ሕይወት የስማዓልና ኣዴና ኣይነ ዓለም ወጎይታ በዛ ላይ ተዚኣና ዓሞ አቤት ከመምሲኹም እግዚአብሔር ይመስገን ኣብ ጎይታ በዛ ለይቲ እዚኣና ዓሞ ብዘይ ሓጢኣትን ክንሓድር ሓልወና ኦ ኣምላኽ ኣቦታትና ንስኻ ክቡር ኢኻ በረኸትካ ኣዝዩ ብዙሕ እዩ ቅዱስ ስምካ እውን ንዘለዓለም ክብዝ ዝመልኦ እዩ አሜን። ኣብ ጎይታ ከምቲ ኣባኻ ተወኪልናዮ ዘለና ምሕረትካ ከምኡ ትኹነልና ንዕንቲ ኩሉ ንዓኻ ኣዕንትና ኩሉ ንዓኻ ይፅበያ ኣለዋ ንስኻ ከዓ ኣብ እዋኑ ምግቢ ትህቦም ኦ ኣምላኽና መድሓኒትና ተስፋ ኩላ ወሰን ምድሪ ስምዓና ኦ ጎይታ ንስኻ ኢኻ ካብቲ ዓሌት እዚ ንዘለዓለም እትሕድረና እትዕቁበናን ኣሜን። ኦ ጎይታ ብሩኽ ኢኻ እሞ ፍርድኻ መሃረኒ ኦ ጎይታ ብሩኽ ኢኻ እሞ ሓቅነትካ ኣረዳእኒ ኦ ጎይታ ብሩኽ ኢኻ እሞ ክብርኻ ኣብርሃለይ ኦ ጎይታ ምሕረትካ ንዘለዓለም ይነብር ኦ ጎይታ ንዓይ ንተግባር ኢድካ ኣብ ወለዶ ናብ ወለዶ መዕቆብየይ ስለ ዝኾንካ ኣይትንፀገኒ ኦ ጎይታ ንዓኻ በዲለ እየሞ መሓረኒ ንነፍሰይ ኣድሕና እናበልኩ እጽልይ ኣለኹ ኦ ጎይታ ኣባኻ ተወኪለ ኣለኹ እሞ ኣድሕነኒ ፍቓድካ ክገብር ከዓ መሃረኒ ንስኻ ኣምላኸይን ፈልፋሊ ህይወት ኢኻ ብርሃንካ ድማ ናይ ብርሃን እንርኢ ምሕረትካ ናብቶም ዝብጡኻ ክብርኻ ከዓ ናብቶም ቁንዓት ልቢት ትመጽእ ጸጋን በረኸትካን ምስጋናን ብሓቂናትካ እዩ ኦ ቅድሚ ዓለም ዝነበርካ ንዘለዓለም እትነብር ዘለኻን ኣቦ ወልድ መንፈስ ቅዱስ ንዓኻ ምስጋና ውዳሴ ግርማ ይግባእ ሎምን ኩሉ ሰዓን ንዘለዓለም ዓለም ኣሜን። ኦ ጎይታ በኣኻ ምእማን ንስኻውን በኣኻ ምዝማርን ሰናይ እዩ እሞ ምሕረትካ ኣብ ፀፅብ ብሓቅነትካ ድማ ለይቲ ለይቲ እዘንቱ ክብርን ኣምላኽ ይኹን አሜን። ቃለ ሕይወት የስማዓልና ሃብተና ሙሉ ውዳሴ ስሉስ ቅዱስ
إلكم እግዚአብሔር ይመስገን። ዳስ የስልስ ቅዱስ ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ካብ ቅድስቲ ድንግል ማርያም ዝተወልደ መሓረና ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ኣብ ዮርዳኖስ ዝተጠምቀ ኣብ ልዕሊ ዕፀ መስቀል ምንታና ዝተሰቕለ መሓረና ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ኣብ ሳልሳይ መዓልቲ ካብ ሞታ ዝተንስአ ብምስጋና ናብ ሰማያት ዝኣረገ ኣብ የማን ኣቦኡ ዝተቐመጠ ኣብ ሕያዋን ሙታንን ክፈርድ ከም ብሓድሽ ክመጽእ እዩ። ኦ ጎይታ መሓረና ምስጋና ንቦር ወልድን መንፈስ ቅዱስን ሎምን ኩሉ ሰዓን ዘለዓለም ዓለም ኣሜን። ቃለ ሕይወት የስማዓልና አቦና በመላከ ሰላም ኦ ስሉስ ቅዱስ መሐረና ኦ ስሉስ ቅዱስ መሐረና ኦ ስሉስ ቅዱስ መሐረና ኦ ጎይታ ኃጢአትና ሓደገልና ኦ ጎይታ በደልና ይጸብጽበልና ኦ ጎይታ አበሳና ይቅረበልና ኦ ጎይታ ንሕማት ዝኻብ ፀሓዮሞም እቲ ትቅዱስም ካልካ ፈውሶም ኦ ጎይታ ነቶም ዝመቱ ቦታትና ነዴታትና ኣሕዋትና ናሓትናን ከዓ ነፍሶም ኣዕርፍ ኦ ካብ ሓጢአት ንዝኾንካ ጎይታ መሐረና ኦ ካብ ሓጢአት ንዝኾንካ ጎይታ ርድአና ልማናና ከዓ ተቐበለልና ክብርን ምስጋናን ብፍጹም ማዕርግን ቅድስናን ንዓኻ ይግባእ እሜን ኦ ጎይታ መሐረና ኦ ጎይታ መሐረና ኦ ጎይታ ባርኸና ኦ ጎይታ ብቕዓት ግበረና ምስጋና ከምዚልና ክንጽልብ ሰማያት ትነብር ኣቦና ስምካ ይቀደስ መንግስትኻ ትምጻእ ፍቃድካ እንተ ኣብ ሰማይ ከምኡ ድማ ምድሪ ይኹን ንዕለት መግበና ለማሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ንዕሳና እንደገልና ካብ ክፉእ ኣድሕነና እምበር ኣብ ፈተና ይተእትወና መንግስትን ሓይልን ክብርን ንዘለዓለም ናትካ ኢማ ኣሜን ኦ ዝትየ ማርያም ብናይ ቅዱስ ገብርኤል መልአክ ሰላምታ ሰላም ለክለኹ ብሕልና ከድንግል ኢኺ ብስጋኹ እውን ድንግል ኢኺ ኣደ እግዚኣብሔር ፀባዖት ጎይታ ሰራዊት ሰላም ለክለኹ ንስኻ እንስቲ ብርክቲ ኢኺ ፍረ ከርስኹም ብርኺ ኦ ምልእተ ጸጋ እግዚኣብሔር ምሳኺ እዩ ኦ ፍስሕቲ ደስ በልኪ ኃጢአትና ክሰርየልና ናብ ፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን። ቃለ ሕይወት የስማዓልና ሓብትና መምህርቲ ምኒት ምስጋና ንቅድስቲ ድንግል ማርያም ሚቲ ክዘለኺ መምህርቲ ምኒት እሺ ይቕሬታ ምስጋና ንቅድስቲ ድንግል ማርያም ኦ ቅድስቲ ምልእቲ ጸጋ ኩሉ ግዜ ድንግል ዝኾንኪ ወላዲት ኣምላኽ ኣደ ክርስቶስ ሰላም ንብለኪ ምእንቲ ሓጢአትና ክሓድገልና ናብ ፍቅሪ ወድኺ ጸሎትና ዕርግልና ንሓቀኛ ብርሃን ኢየሱስ ክርስቶስ ኣምላኽና ዝወለድክልና ቅድስቲ ድንግል ሰላም ንብለኪ ንሓጢአት ነብስና ሓሊቡ ክምሕረና ናብ ጎይታ ለምንልና ኦ ቅድስቲ ድንግል ማርያም ወላዲት ኣምላኽ ንዘርኢ ሰብ ምንቲ ኣማላዲት ናብ ወድኺ ኢየሱስ ክርስቶስ ብሕድገት ሓጢአት ክጽግወና ለምንና ኦ ናይ ሓቂ ንግስቲ ድንግል ሰላም ንብለኪ ኦ ንኣማኑኤል ኣምላኽና ዝወለድክልና ኩርዓት ዘርእና ሰላምታ ነቕርበኪ ኦ ድንግል ብጎይታና ኢየሱስ ክርስቶስ ተኣመነት ኣማላዲት ሓጢአትና ምእንቲ ክሓድገልና ተዘከርና ኣሜን። ሚን ቃለ ሕይወት የስማዓልና ሓውና ዲያቆን መሓሪ መእተዊ ጸሎተ ሃይማኖት ኣይስማዓና ኣሎ ሓውና ዲያቆን መሓሪ ሰምዓና እንተሊኻ ኣይስማዓና ኣሎ ሓውና ዲያቆን መሓሪ ሕጂ መፂኻ ኣለኻ ሕጂ ኦ ኣደ ሓቀኛ ብርሃን ነኽብረኪ ኦ ቅድስት ድንግል ወላዲት ኣምላኽ መድሕን ዓለም ስለ ዝወለድክልናን መጺኢ ከዓ ንነፍስና ስለ ዘድሓነናን ነመስግነኪ ኦ ጎይታናን ንጉስናን መድሓኒናን ኢየሱስ ክርስቶስ ክብሪ ንዓኻ ይኹን ንስኻ ንሃዋርያት ሞገሶም ንሰማዕታት ኣኽሊሎም ንጻድቃን ዕልልታኦም ንቤተ ክርስቲያን ጽንዓት ንሓጥኣን ሕድገት ብሓደ ዝመለኮቱ ስሉስ ቅዱስ ነበስር ንሰግደሉን ነኽብሮን ኦ ጎይታ መሓረና ኦ ጎይታ መሓረና ኦ ጎይታ ባርከና ኣሜን ሚን ቃለ ሕይወት የስማዓልና ሓብትና ረዘነት ጸሎታ ናይ ሃይማኖት ጸሎት ናይ ሃይማኖት ጸሎት ኩሉ ብዝሓዘ ሰማይን ምድርን ዝርአን ዘይርአን ዝፈጠረ ብሓደ እግዚኣብሔር ኣብ ንኣምን ብሓደ ጎይታ ብኢየሱስ ክርስቶስ ዓለም ከይተፈጥረ ምስኡ ሁሉ ብዝኾነ ወልድ ኣብ ዋህድ እውን ንኣምን ካብ ብርሃን ዝተረኽበ ብርሃን
ካብ ሓቀኛ ኣምላኽ ዝረኽበ ኣምላኽ ዝተወልደ እምበር ፍጡር ዘይኮነ ብመለኮቱ ምስ ኣብ ማዕረ ዝኾነ ኩሉ ብኡ ዝተፈጥረ ዘይክኡ ግና ኣብዚ ምድሪ ዘሎ ይኹን ወይስ ኣብ ሰማይ ዘሎ ምንም ዝተፈጠረ የብሎን። ምእንታና ምእንቲ ሰብ ምእንቲ ድሕነትና ካብ ሰማያት ዝወረደ መንፈስ ቅዱስ ካብ ቅድስት ድንግል ማርያም ስጋ ለበሰ ሰብ ኮነ። ሰብ ኮይኑ ድማ ብዘበን ጴንጤናዊ ጲላጦስ ምእንታና ተሰቕለ፣ ሓመለ፣ መከራ መስቀል ተቐበለ፣ ሞተ፣ ተቐብረ። ኣብ ቅዱሳት መጻሕፍቲ ከም ዝተጻሕፈ ኣብ መበል ሳልሳይ መዓልቲ ካብ ሞታን ተፈልዩ ተንስአ፣ ብክብሪ ናብ ሰማይ ዓረገ፣ ኣብ የማን ኣቦ ተቐመጠ። ከም ብሓድሽ ንሕያዋንን ሞታንን ክፈርድ ብክብሪ ክመጽእ እዩ። መንግስቱ እውን መወዳእታ የብሉን። ጎይታን መሕወይን ብዝኾነ ካብ ኣብ ዝሰረፀ መንፈስ ቅዱስ እውን ንኣምን። ምስ ኣብን ወልድን ንሰግደሉን ነመስግኑን ብነቢያት ዝተነግረ እዩ። ልዕሊ ኩሉ ናይ ሃዋርያ ጉባኤ ዝኾነት ብሓንቲ ቅድስቲ ቤተ ክርስቲያን ንኣምን። ንሕድቀት ሓጢኣት ብሓንቲ ጥምቀት እውን ንኣምን። ትንሳኤ ሞታን ዘለኣለም ዝመፅእ ሂወት ተስፋ ንገብር። ኣሜን። ያዕቆብ ኣለኹ ቦነ حري أبونا صبوا غيركم بملاك سلام ጎይታ ጸሎትና ሰሚዕኻ ሓጢኣትና ሓደገልና ክርያ ላይሶን ክርያ ላይሶን ክርያ ላይሶን كريا لايسون كريا لايسون كريا لايسون ላይሶን ክርያ ላይሶን ክርያ ላይሶን كريا لايسون كريا لايسون كريا لايسون ላይሶን ክርያ ላይሶን ክርያ ላይሶን كريا لايسون كريا لايسون كريا لايسون ላይሶን ክርያ ላይሶን ክርያ ላይሶን كريا لايسون كريا لايسون كريا لايسون ላይሶን ክርያ ላይሶን ክርያ ላይሶን كريا لايسون كريا لايسون كريا لايسون ላይሶን ክርያ ላይሶን ክርያ ላይሶን كريا لايسون كريا لايسون كريا لايسون ላይሶን ክርያ ላይሶን ክርያ ላይሶን كريا لايسون كريا لايسون كريا لايسون ላይሶን ክርያ ላይሶን ክርያ ላይሶን كريا لايسون كريا لايسون كريا لايسون ላይሶን ክርያ ላይሶን ክርያ ላይሶን كريا لايسون كريا لايسون كريا لايسون ላይሶን ክርያ ላይሶን ክርያ ላይሶን كريا لايسون كريا لايسون كريا لايسون ላይሶን ክርያ ላይሶን ክርያ ላይሶን كريا لايسون كريا لايسون كريا لايسون ላይሶን ክርያ ላይሶን ክርያ ላይሶን كريا لايسون كريا لايسون كريا لايسون ላይሶን ክርያ ላይሶን ክርያ ላይሶን كريا لايسون كريا لايسون كريا لايسون ላይሶን ክርያ ላይሶን كريا لايسون كريا لايسون حاونا يعقوب قدوس قدوس الشهر ربنا دحن دوعلكم እግዚአብሔር ይመስገን ቅዱስ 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 እግዚአብሔር ጎይታ ሰራዊት ሰማይን ምድርን ብክብርኻን ብልግስኻን ሙሉኣት እየን። ኦ ንኩሉ እትመልኽ እግዚአብሔር ኣቦ መሓረና። ኦ ጎይታ ሰራዊት ኣምላኽ ሓይልታት ምሳና ኹን። ምክንያቱ ኣብ ግዜ ሽግርናን ጭንቀትናን ብዘይካ ረዳ የብልናን። ኦ ኣምላኽ ኣባና ሕደር ንበደልና ይቕረታን ምሕረትን ግበረልና። እቲ ብድልየትናን ብዘይድልየትናን ዝገበርናዮ እቲ ብፍላጥን ብዘይፍላጥን ዝሰራሕናዮ ስውርን ጉህድን ዝኾነ ሓጢኣትና ምእንቲ እቲ ኣብ ልዕለና ዝስመ ቅዱስ ስምካ ኢልካ ኦ ጎይታ ይቐረበለልና። ኦ ጎይታ ከም ምሕረትካ ዳ እምበር ከም ተግባርና ይኹን። በከመ ዋክቶበከ ማዕበሳኒ በከመ ምሕረትከ አምላክነ ወአኮበ ማዕበሳኒ በከመ አምላክነ ወአኮበከ
ወጎይታ ብቃት ክብረና ምስጋና ከምዚልና ክንትልብ ሰማያት ትነብር አቦና ስምካ ይቀደስ መንግስትካ ትምፃእ ፈቃድካ እንተ ኣብ ሰማይ ከምኡ ድማ ምድሪ ይኩን ንዕለት መግበና ለማሃበና ንሕናን ዝበደልና በደሎም ከም ዝሓደግናሎም በደልና ንዕሳና ንድግና ካብ ክፉእ ኣድሕነና እምበር ኣብ ፈተና ይተእትወና መንግስትን ሓይልን ክብርን ንዘለኣለም ናትካ ኢማ ኣሜን። ኣውዝትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክልኹ ብሕልና ክድንግል ኢኺ ብስጋኹም ድንግል ኢኺ ኣደ እግዚኣብሔር ፀባኦት ጎይታ ሰራዊት ሰላም ለክልኹ ንስኺ ካብ ኣንስቲ ብርክቲ ኢኺ ፍረ ከርስኹም ብርኺ እዩ ኦ ምልዕተ ጸጋ እግዚኣብሔር ምሳኺ እዩ ኦ ፍስሕቲ ደስ በልኪ ኃጢአትና ሰሪየልና ነፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን። ናይ ንስሓ ጸሎት ኦ ጎይታ ኣብዛ መዓልቲ እዚ ኣብ ቅድሜኻ ብተግባርኹም ብቃል ብሓሳብኹም ብኩሉ ህዋሳትና ዝሓጣና እዩ ንስኻ ርሕሩሕን መፍቀሪ ሰብን ስለ ዝኾንካ ምእንቲ ቅዱስን ካኢልካ ተዓርቐና ንሕደገልና ወአምላክ ሰላም ክንሓድር ሰላማት ለይተሃበና ኣብዛ ናይ ድቃስ ግዜና ካብ ኩሉ ጭንቀት ናፃ ግበረና ካብ ኩሉ ክፍኣትን ካብ ኩሉ ፈተና ፀላም ክሕልወና ከዓ ናይ ሰላም መልኣክ ኣልኣኸልና ብፀጋን ብርህራይን መፍቀሪ ሰብ ዝኾነ ሓደ ወድኻ ጎይትና ኣምላኽናን መድሓናን ኢየሱስ ክርስቶስ እቲ ብኡን ምስኡን ክብርን ውዳሴን ግርማን ዘሎ ካብ ማዕሪኻ ምስ ዝኾነ ዋዕቦት መንፈስ ቅዱስን ምስጋና ይግባእካ ሕጂ ንዘለዓለም ዓለምን ኣሜን። ኣቦና ድሕሪ ወጎይታ መሓና ምሕረትካ ናብዝሓልና ኣብ ነፍሲ ወከፍ ሰዓትን ግዜን ናብ ሰማይን ምድርን ብክብሪ ስገደልካ ክርስቶስ እሙን ኣምላኽና በዓል ነዊሕ ትዕግስትን ብዙሕ ምሕረትን ብሰናያ ዝተመላእካ ርህሩህን ነቶም ኣነ ዝቐዳማዮም ሓጢኣተኛታት እውን እትምሕር ንሓጥእ ብንስሓ ተመሊሱ ብሂወት ክነብር እምበር ሞቱ ዘይትደሊ ምእንቲ ጽበዮም ዘሎ ተስፋ ሰማያት ክረኽቡ ንኩሎም ናብ ድሕነት ትዕድም ወጎይታ ኣብዛ ሰዓት እዚኣ ናብ ኩሉ ሰዓታትን ልማኖና ተቐበል ህይወትና ቃናዓልና ትእዛዛትካ ክንገብር ምርሓና መንፈስና ቅድስ ስጋናን ሓሳባትና ናንጽህ ትምኒትና እውን ስመር ሕማምና ፈውስ ሓጢኣትና ሕደገልና ካብ ኩሉ ክፉእ ሓዘንን ሰቓት ልቢ ርድኣና ብህልውንኦም ክንዕቆብ ብቅዱሳን መላእኽትካ ሓልወና ናብ ውህደት እምነት ከነምርሕ ምእንቲ ናብቲ ዘይምርመርን ዘይውሰንን ፍልጠትካ ክንበጽሕ ዓድለና ንስኻ ንዘለዓለም ዓለም ብሩኽ ኢኻ እሞ ኣሜን። እግዚኣብሔር ኣምላኽና ጸሎትናን ገዓርናን ሰሚዑ ኣብ ሰማይ ዘሎ ምሕረቱ ውርደልና ምድሪ ዘሎ መዓት ይቐንጥጠልና ናብ ብርሃነ ልደቱ ብሰላም የብፅሓና ተረይፉ ዘሎ ዘመን ሱባኤና ንህይወትና ክንጥቀመሉ ብመንፈስ ክንዓብየሉ እግዚኣብሔር ይርዳኣና ኩሉ ዝከኣሎ ዘይሰኣኖ እግዚኣብሔር ኣምላኽና ብሕማም ንዝሳቆዩ ዘለዉ ኣብ ሆስፒታልን ኣብ ገዝኦምን ኣብ ማየ ጸሎትን ኣብ ጎደና ዝሓድሩን ዝውዕሉን ምስኦም ድማ ፍቁራቱን ባሮቱን ውሉዱን ኢዮብን ወለተ እግዚእን ኩሎም ክንዝከሮም ንዝሓተቱን ብምሕረቱ ይብፅሓልና እሱራት ይፍታሓልና ምሩኻት ምለሰልና ሕዙናትን ኣዘልና ብቑዓት ትግበረና ብምስጋና ከምዚ ኢልና ክንጽልብ ሰማያት ትነብር ኣቦና ስምካ ይቀደስ መንግስትኻ ትምጻእ ፈቃድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን ናይ ዕለት እንጀራና ሎሚ ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ንኣበሳና ንሕደገልና ካብ ክፉእ ኣድሕነና እምበርና ፈተና ይተእትወና መንግስትን ሓይልን ክብርን ዘለኣለም ናትካ እዩ ወኣዴና ቅድስቲ ድንግል ማርያም ብናይ ቅዱስ ገብርኤል መልኣኽ ሰላምታ ሰላም ለካ ኣለኹ ብሕልና ድንግል ኢኺ ብስጋኹ እውን ድንግል ኢኺ ኣደ እግዚኣብሔር ጎይታ ሰራዊት ሰላም እብለካ ኣለኹ ንስኺ ካብ ኣንስተ ፈለኽ ብርኽቲ ኢኺ ፍረ ከርስኹም ብሩኽ እዩ ኦ ምልእተ ጸጋ እግዚኣብሔር ምሳኺ ኦ ፍስሕቲ ደስ ይበልኪ ሓጢኣትና ክስርየልና ናብ ተፈትዎ ወድኺ ኢየሱስ ክርስቶስ ጸሊኺ ምእንታና ምሕረት ለምንልና ኣሜን። ቃለ ሕይወት ይስማዓልና ተጸለየ ጸሎት ተማህለልናዮ ምህለላ ኩሉ ብቅድሚ እግዚኣብሔር ዓሪጉ መዓት ዘቁርር ምሕረት ዘውርድ ይግበረልና ኩልኹም ህዝበ እግዚኣብሔር ነዚ ቅድስቲ ቤተ ክርስቲያን እትህቦ ናይ ሰሉስ ጸሎተ ሰርክን ከምኡውን ትምህርቲ ሃይማኖት ብኣንቃድዎን ብትብኣትን ትከታተልዎ ዘለኹም ሩሕሩሕ እግዚኣብሔር ኣምላኽና ኣበሳናን በደልናን ዕሽነትናን ከይጸብጸበ ክሳብ ዝሰዓት ብድሓነ ሰላም ዓቂቡ ኣብዚ ቅዱስ ቦታ ንምስታፍ ንዝፈቐደልና ንዝረዳእና ንዝደገፈና ልዑለ ባህሪ ፈጣሪና ኣምላከ ቅዱሳን ናይ ባህሪ ምስጋና ይብፅሓዮ።
ኣብዚ ሓለፈ ግዜና መዝሙር ዳዊት ቅሬታ ሃይማኖት አበው ምዕራፍ 47 ቁፅሪ 30 ኢና ጠጠው ኢልና ነርና ከም ፈቃድ እግዚአብሔር ሎሚ ካብ ቁፅሪ 30 ክንጅምሮ ኢና ኣብዚ ምዕራፍ እዚ 4 ክፍልታት ርኢና መወዳእታ 5 ክፍሊ ርኢና ከም ፈቃድ እግዚአብሔር ኣብ ቁፅሪ 32 መወከሲና ቀዳማይ መወከሲና ወንጌል ዮሐንስ ምዕራፍ 1 ካብ 1 ክሳብ 14 ዘሎ ኣበይ መልአከ ሰላም ከምብብልናየመ ካብ 30 ንባብ ይቐፅል ኣስዒቡ ኣብዚ ድርሳኑ እዚ ከም ዝበለ ባዕሉ ጎይታና ኢየሱስ ክርስቶስ ካብ ኣብ ተወልደ ከም ብሓድሽ ካብ ቅድስቲ ድንግል ተወልደ ነዚ ዘዘከርናዮ እምኒ መልክዑ ሓደ ጥራይ ኣይኮነን እንታይ ደኣ ካልእ ናይ ቅድም ኣለዎ ከምኡ ወዲ እግዚአብሔር በአካል ተወልደ ብዘይ አካል ኣይተወልደን በአምሳልቱ ብዙሕ ዝዋግኡ ዕንቁ ባሕሪ ካብ ክልተ ህላውየ ዝወሃሃድ እዩ እዚ ከዓ ጎይታና ኢየሱስ ክርስቶስ እግዚአብሔር ቃል ካብ ቅድስቲ ድንግል ማርያም ሰብ ኮይኑ ከም ዝተወልደ ምእንቲ ይኸረድእ እዩ ብፍርቂ ህላውየ ኣይተዋሃደን ንህላውየኡ ኣጉዲሉ ድማ ካልእ እንስሳ ኣይኮነን እንታይ ደኣ ሙሉእን ፍጹምን እዩ ብሓደ ህላውየ ብተዋህዶ ናይ ክልቲኡ ህላውየ ይገብር እዚ እንተዘይከውን ነይሩ ግና ሓደ በይኑ ምተረፈ ነይሩ ወንጌል ዮሐንስ ምዕራፍ 1 ካብ ቁፅሪ 1 ክሳብ 14 ቃል ህይወት ቃል ብመጀመርታ ነበረ እቲ ቃል ድማ ኣብ ኣምላኽ ነበረ እቲ ቃል እውን ኣምላኽ ነበረ እዚ ብመጀመርታ ኣብ ኣምላኽ ነበረ ብኡ ኩሉ ኮነ ካብቲ ዝኾነ ዘበለ ድማ ብዘይ ብኡ ዝኾነ የልቦን ህይወት ኣብኡ ነበረት ህይወት ከዓ ብርሃን ሰብ ነበረት ብርሃን እውን ኣብ ጸልማት የብርህ ጸልማት ግና ይሓዞን ዮሐንስ ስሙ ሰብኣይ ካብ ኣምላኽ ተልኢኹ ተንስአ ኩሎም ብኡ ናብ እምነት ምእንቲ ክበፅሑ ብዛዕባ ብርሃን ክምስክር ንሱ ንምስክር መፀ ብዛዕባ ብርሃን ደኣ ክምስክር መፀ እምበር ንሱስ ብርሃን ኣይነበረን እቲ ነፍሲ ወከፍ ሰብ ዘብሪ ብርሃን ሓቂ ናብ ዓለም ይመፅእ ነበረ ኣብ ዓለም ነበረ ዓለም እውን ብኡ ኮነት ዓለም ግና ይፈለጠቶን ናብቶም ናቱ መፀ እቶም ናቱ ከዓ ኣይተቐበልዎን ነቶም ተቐበልዎ ዘበሉ ኩሎም ብስሙ ንዝኣምኑ ግና ውሉደ ኣምላክ ክኾኑ መሰል ሃቦም ንሳቶም ከዓ ካብ ኣምላኽ እምበር ካብ ደም ወይ ካብ ፍቓድ ስጋ ወይ ካብ ፍቓድ ሰብኣይ ዘይተወልዱ እዮም እቲ ቃል ስጋ ኮነ ጸጋን ሓቅን መሊእዎ ከዓ ኣባና ሓደረ ክብረቱ ድማ ከም ክብሪ ናይቲ ሓደ ወዲ ነብኡ ረአና ካለ ህይወት የስማዓልና ቦና ናይ ኩለንተን ዝስዕባ ኣብዚ ጥቕሲ ወንጌል ዮሐንስ ምዕራፍ 1 ጠቓሊልዎ ኣሎ ቁፅሪ 33 ኣምላኽ ኮሎ ኣብ ምድሪ ብስጋ ተገልፀ ሓደ በይኑ ከይተርፍ ድማ ሰብ ክንሱ ናብ ሰማያት ዓረገ ገናኸ ካብ ፍጹም ዝኾነ ፍጹም እዩ ካብ ሰብ ኮነ ንሱ እውን ካብ ቅድስቲ ድንግል እዩ ካብ ኣምላኽ ዝኾነ ኣምላኽ ድማ እዩ ስጋ ካብ መለኮት ኣይተፈልየን ህላውየ ሰብ ድማ ንመለኮት ህላውየው ኣይለወጦን ነቲ ናቱ ክሓድግ ምስኡ ምስ ተዋሃደ ኣብቲ ናቱ ዘይኮነ ክርከብ እውን ኣይበርትዖን በቲ ናቱ ክጸንዕ ግና ፍጹም እዩ ከምኡውን በቲ ብዘይ ምፍልላይ ወይ ብዘይ ምትሕዋስ ዝተዋህዶ ፍጹም እዩ እቲ ምስ ሰብ ዝተዋህዶ ኣምላኽ ደኣ እዩ እምበር እቲ ስጋ ኣብ ስጋ ዝተላገበ ኣይኮነን ከመይ ማይን ወይንን ክተሓወሱ ከለዉ ህላውዮም ይጠፍዩ ወይንን ወርቅን ክተሓወሱ ከለዉ ግና ካብኣቶም ንሓድሕዱ በበትናቱ እዩ ዝጸንዕ ከምቲ መሰወርቅ ንመና ዝዕቅቦ እግዚአብሔር ከዓ ነቲ ዝተዋህዶ በበትናቱ ህላውየ ክጸንዕ ዓቀቦ ከምቲ ኣብ ውሽጢ ታቦት ዘሎ መሰወርቅ እቲ ደጋዊ ውሽጣዊ ክኸውን እቲ ውሽጣዊ ከዓ ደጋዊ ክኸውን እግዚአብሔር ቃል በቲ ዝተዋህዶ ስጋ ተሓብአ
ስለቃላቱ እግዚአብሔር ዝተመስገነ ይኹን ናብ ምዕራፍ 48 ንሰግር ኣለና ኣብ 48 መወከሲና ኣብ ቁፅሪ 2 መዝሙር ዳዊት 18 ካብ 9 ክሳብ 11 ሓውና ዲያቆን መሓሪ ከተንብበልና ኢኻ ክፍሊ ሓደ እዚ እቲ ናይ ክስኪስ ዓብይ ኤጲስቆጶስ ቅዱስ ሄራቅሊስ ንንስጥሮስ ካብ መንበሩ ምስ ተሰጎ መንበሩ ናብ ቁስጥንጥንያ ዘግዓዝዎ ኣብቲ ብዛዕባ ልደት ጎይታና ኢየሱስ ክርስቶስ ዝደረሶ ድርሳኑ ከምዚ በለ እዩ ስለዚ እዚ ቀዳማይ ኣርእስቲ ቀዳማይ ክፍሊ ብዛዕባ ምንታይ ዝዛረብ ብዛዕባ ልደት ጎይታና ኢየሱስ ክርስቶስ መን እዩ እዚ ሄራቅሊስ ዝበሃል መጀመርያ ሃገረ ስብከቱ ኣብ ኪስኪስ ዝበሃል ዓዲ ነይሩ ንስጥሮስ ምስ ካብ ቁስጥንያ ብውግዘት ምስ ተሰጎ ግን ነዚ ቅዱስ ኣቦዚ ናብ ቁስጥንጥንያ ኣምፅእዎ እዩ ቁፅሪ 2 ኣብ ሕቑፎ ኣቦኡ ከሎ ኣብ ማሕፀን ድንግል ተፀውረ ካብኣ ከዓ ተወልደ ኣብ ሕቑፊ ኣዲኡ ከሎ በኽናፍ ንፋስ ይመላለስ ነበረ መላእኽቲ ድማ ይሰግድሉ ነበሩ ሓውና ዲያቆን መሓሪ መዝሙር ዳዊት መበል 18 ካብ ቁጥሪ 9 ክሳብ 11 ኣብ ትሕቲ ኣእጋሩ ብርቱዕ ጠቓ ነበረ እሞ ንሰማያት ለጠቕ ኣቢሉ ወረደ ኣብ ኪሩቤል ተቐሚጡ በረረ ቀልጢፉ ብኣኽናፍ ንፋስ ሸበበ ንሱ ጸልማት ንመሰወሪኡ ጸልማት ማያትን ብርቱዕ ደበናታትን ከዓ ንድንኳኑ ኣብ ዙርያኡ ገበሮ على هوت يسمع لنا وانجيل ماتيوس معرف شعته قصري 10 حابتنا مولو وانجيل يوحنس معرف 18 قصري 22 كساب 23 حابتنا رزنت نباب قصري 3 مس تقبلت قرص كقمت كله سورافيل كبصحو اي كالون بيلاطوس كحته كله اتا اغلغال ليقا كهنات ملتحو خصفعو كله كل فطرت كابو يرعدو نبرو حتى نعملو الله ماتيوس عرفت شعت قصر 10 كون خاء أبيتو أب مقد مستقمته إنه بزحات تقوتن حتى أنا مسيسوس مسلك مزامرتون تقمتو لغالاتو بذلك مسكاني هون حبتنا رزانت وانجيل يوحنس ماتيوس ثاني حين تعال تقمل لك فكرة ومنتي عسران كرت እዚ ምስ በለ ካብቶም ገላው ሓደ ኣብኡ ደው ኢሉ ዝነበረ ንሊቀ ካህናት ዶ ከምዚ ኢልካ ትምልሰሉ ኣለኻ ኢሉ ንኢየሱስ ፀፍዖ ኢየሱስ ከዓ ክፉእ እንተተዛሪበ ክፉእ ምዃኑ መስክር ፅቡቅ ተዛሪበ እንተኮይነ ግና ስለምንታይ ትወቅዓኒ ኣለኻ ኢሉ መለሰሉ ስለዋላት እግዚአብሔር አሜን እግዚአብሔር ዝተመስገነ ይሁን حابتنا ممهر تمنيت وانجيل يوحنس معرف 19 كاب حدا كساب 23 أبونا أبيت كساب 33 ياكوزانا وانجيل يوحنس نيرزنت እግዚአብሔር ይደግፍኩም አበነ እግዚአብሔር ይደግፍኩም 22 كساب 33 እግዚአብሔር ይደግፍኩም አበነ ቀጽል حابتنا رزنت حري حنا خا ناب قيافا اتي ليق كانات بوسور سودودو سمعون بطرس كادو إلو حاوي سحن نبري سلازي نسخاس كابتوم دق مزامور تدخون تخون بلو مسوغنا ايفالين إلو حادي كابتوم باروت بقاونتي كانت حادي نتي بطرس إزنو زقورطوس زمودو أبتي أتاخلتدو بعلي مسؤو أيرو أخوخان بولو
ሽዑ ጴጥሮስ ከም ብሓድሽ ክሓደ ኣብኡ እውን ደርሆ ነቀወ። ሽዑ ንየሱስ ካብ ቀያፋ ናብ መጋብያ ወሰድዎ። ንግሆ ድማ ነበረ። ንሳቶም ግና ገንሸል ፋሲካ ምእንቲ ክበልዑስ ከይረኸሱ ናብ መጋብያ ኣይኣትውን። ሽዑ ጲላጦስ ናባታቶም ናብ ወፃኢ ወፂኡ ነዚ ሰብኣይ እዚ እንታይ ክሲ ተምፅኡሉ ኣለኩም በልዎም። ንሳቶም እዚ ገባር ክፉእ እንተዘይከውንሲ ናባኻ ኣይመሕለፍናዮን ነርና ኢሎም መለስሉ። ሽዑ ጲላጦስ ንስኻትኩም ውሰድዎ ከምቲ ሕግኹም ጌርኩምን ፍረድዎ በሎም። ኢየሱስ በየናይ ሞት ክመውት ከም ዘለዎ ከመልክት ከሎ ዝበሎ ቃል ምእንቲ ክፍፀም እቲ ኣይሁድ ንኣናስ ንሓደ እኳ ክንቀትሎ ከቶ ኣይተፈቅደልናን በልዎ። ሽዑ ጲላጦስ ከም ብሓድሽ ናብ መጋብያ ኣተወ። ንየሱስ ፀዊዑ ከዓ ንስኻዶ ንጉስ ኣይሁድ ኢኻ በሎ። على هو يسمع لنا. ኣሜን። هاي حابتنا ممرت منيت وانجيل يوحنس معرف 19 كاب حدا خصاب 23 أبونا بملاك سلام وانجيل لوكاس معرف كلتا كاب 13 كساب 15 نباب قطري 4 أخليل إشوخ كدفق كله نسلطان موت عطفه أبس مسكال تشنكيرو كله كاب زفان كبرو أي قدلن كاب أبون كاب قدس منفسون أي تفلين أب مدرخم عماسي كباج أولون كفار رحوان كله أب سمايات قدس مسغنو ينببو نبرون. ወንጌል ዮሐንስ ምዕራፍ 19 ካብ 1 ክሳብ 23 ሽዑ ጲላጦስ ንየሱስ ወሲዱ ገረፎ። እቶም ጭፍራ ከዓ ኣክሊል እሾክ ተኒጎም ኣብ ርእሱ ደፍእሉ፣ ቀይሕ ባርነቱን ከደንዎ። መመፂኦም ከዓ ወ ንጉስ ኣይሁድ ከመይ ኢኻ ይብልዎ ገፁን ይፀፍእዎ ነበሩ። ጲላጦስ ከም ብሓድሽ ናብ ወፃኢ ወፂኡ እዚ ሰብኣይ እዚ ሓንቲ በደል እኳ ኣይረኸብኩሉን ከምዘይረኸብ ኩሉ ትፈልጡ እንሆ ናብ ወፃኢ ኣውፀልኩም ኣለኹ በሎም። ሽዑ ኢየሱስ ኣክሊል እሾክ ደፊኡን ቀይሕ ባርኖስ ተኸዲኑን ናብ ወፃኢ ወፀ። ጲላጦስ ድማ እንሆ እቲ ሰብኣይ በሎም። ሊቃውንቲ ካህናትን እቶም ገላውን ምስ ረኣይዎ ስቀሎ ኢሎም ጫውጫው በሉ። ጲላጦስ ከዓ ኣነስ ሓንቲ በደል እኳ ኣይረኸብኩሉን ንስኻትኩም ወሲድኩም ስቀልዎ በሎም። ኣይሁድ ከዓ ንሕና ሕጊ ኣለና ንሱ ንርእሱ ወዲ ኣምላኽ ገይሩ እዩ እሞ ከም ሕግና ክመውት ይግብኦ እዩ ኢሎም መለስሉ። ጲላጦስ እዚ ዘረባ እዚ ምስ ሰምዐ ኣዝዩ ፈርሀ። ከም ብሓድሽ ናብ መጋብያ ኣተወ። እሞ ንየሱስ ኣታ ካበይ ኢኻ በሎ። ኢየሱስ ግና ኣይመለሰሉን። ጲላጦስ ከዓ ንኣይከ ኣይትዛረብን ዲኻ ክሰቕለካን ክፈትሐካን ስልጣን ከም ዘለኒ ዶ ኣይትፈልጥን ኢኻ በሎ። ኢየሱስ ከዓ ካብ ላዕሊ እንተዘይተዋህበካስ ኣባይ ስልጣን ኣይመሃለወካን ነይሩ። ስለዚ እቲ ኣባኻ ዘትሓዘኒ ኃጢአቱ ዝገደደ እዩ ኢሉ መለሰሉ። ኢየሱስ ንሞት ከም ዝተፈርደ ካብኡ ንነጀው ጲላጦስ ክፈትሖ ደለየ። ኣይሁድ ግና ነዚ እንተፈታሕካዮ ፈታው ቄሳር ኣይኮንካን፣ ርእሱ ክንግስ ዝደሊ ዘበለ ኩሉ መቐናቅንቲ ቄሳር እዩ ኢሎም ጫውጫው በሉ። ጲላጦስ ነዚ ዘረባ እዚ ምስ ሰምዐ ንኢየሱስ ናብ ወፃኢ ወሲዱ ኣብቲ ፀፍፃፍ ዝብልዎ ብዕብራይስጥ ገበታ ዝበሃል ስፍራ ኣብ መንበር ፍርዲ ኣቐመጠ። ድሮ ፋሲካ ኣስታት ሳድሰይቲ ሰዓት ኣቢሉ ነበረ። ናይ ኣይሁድ ከዓ እንሆ ንጉስኩም በሎም። ሽዑ ንሳቶም ኔወሎ ስቀሎ ኢሎም ጫውጫው በሉ። ጲላጦስ ከዓ ንንጉስኩም ዶ ስቅሎ በሎም። እቶም ሊቃውንቲ ካህናት ከዓ ብዘይ ቄሳር ንጉስ የብልናን ኢሎም መለሱ። ኢየሱስ ከም ዝተሰቕለ ሽዑ ክሰቕልዎ ኣሕሊፉ ሃቦም። ተቐቢሎም ድማ ወሰድዎ። መስቀሉ ፀይሩ ከዓ ቀረንቀራ ርእሲ ናብ እትበሃል ስፍራ
ብዕብራይስጥ ድማ ጎልጎታ እትበሃል ወፀን ኣብኣ ሰቐልዎ። ክልተ ካልኦት ድማ ምስኡ ሓደ በዚ ሓደ በቲ ኢየሱስ እውን ኣብ ማእከሎም። ጲላጦስ ድማ ፅሕፈት ፅሒፉ ኣብቲ መስቀል ኣንበሮ። እቲ ፅሕፈት ከዓ ኢየሱስ ናዝራዊ ንጉስ ኣይሁድ ዝብል እዩ። እታ ኢየሱስ ተሰቕለላ ስፍራ ጥቓታ ከተማ ስለ ዝነበረት ነዚ ፅሑፍ እዚ ብዙሓት ካብ ኣይሁድ ኣንበብዎ። እቲ ፅሕፈት ከዓ ብቋንቋ ዕብራይስጥን ሮማይስጥራን እዩ። ስለዚ እቶም ሊቃውንቲ ካህናት ኣይሁድ ንጲላጦስ ንሱ ባዕሉ ኣነ ንጉስ ኣይሁድ እየ ከም ዝበለ ዳ እምበር ንጉስ ኣይሁድ እዩ ኢልካስ ኣይትፅሓፍ በልዎ። ጲላጦስ ፀሓፍክዎ ኢሉ መለሰ። እቶም ዓቀይቲ ግና ንኢየሱስ ምስ ሰቐልዎ ክዳውንቱ ኣልዒሎም ኣብ 4 ምስ መቐልዎ ንሓድሕድ ዓቀይታይ ይድኡ ነቲ ቀሚሽ እውን ከምኡ። እቲ ቀሚሹ ግና ካብ ላዕሊ ክሳብ ታሕቲ ኩለንተንኡ ዕሉም ነበረ እምበር ስፋይ ኣይነበሮን። ቃለ ሕይወት ይስማዓልና። ወንጌል ሉቃስ ምዕራፍ 2 ካብ ቁጥሪ 13 ክሳብ 15 ብዙሓት ሰራዊት ሰማይ ድማ ብድንገት ምስ መልኣክ ተፀምቢሮም ክብሪ ንኣምላኽ ኣብ ላዕሊ ሰላም ከዓ ኣብ ምድሪ ኣብ መንጎቶም ስምረት ኣምላኽ ዘለዎም ሰባት እናበሉ ንኣምላኽ ኣመስገኑ። ኮነ ድማ እቶም መላእክቲ ካባታቶም ናብ ሰማይ ምስ ደየቡ እቶም ጓሶት ንሓድሕዶም እዚ እግዚኣብሔር ዝገለፀልና ኩን ነገር ክንርኢ ንዑናይ ናብ ቤተልሔም ንኺድ ተባሃሃሉ። ቃለ ሕይወት የስማዓልና። ኣዴና ኣይነ ዓለም ወንጌል ማቴዎስ 27 ካብ 57 ክሳብ 60 ሃውና ዶክተር ጽጋብ መዝሙር ዳዊት 88 ቁፅሪ 3 ክሳብ 7 ንባብ ቁፅሪ 5 እቲ ንሰማያት ከም ድንኳን ዝዝርግሖ ኣብ መቃብር ተወድየ ምስ ምዉታን ከዓ ተቆፅረ ብሞቱ ድማ ንሲኦል ማረኻ። ኣዴና ኣይነ ዓለም ሚት ይኹን ዘለኹን ኣዴና ኣይነ ዓለም ሰምዓን ኣለኹን ሕራይ ኣዴና ኣይነ ዓለም ክሳብ ኣለኹ መክፈት እንዲዓበ ማቴዎስ 27 ካብ 57 ክሳብ 60 ምስ መሰየ ድማ ዮሴፍ ዝበሃል ሃብታም ሰብኣይ ካብ ኣርማትያስ መፀ። ንሱ ከዓ ወዲ መዛመርቱ ኢየሱስ ኮይኑ ነበረ። ንሱ ናብ ጲላጦስ ከይዱ ስጋ ኢየሱስ ለመኖ። ሽዑ ጲላጦስ ክህብዎ ኣዘዘ። ዮሴፍ ነቲ ስጋ ወሲዱ ብሓድሽ በፍታ ገነዞ ንርእሱ ኢሉ ኣብ ከውሒ ኣብ ዘውቆሮ ሓድሽ መቃብር ኣንበሮ። ነቲ ኣፍ መቃብር ከዓ ብዓብዪ እምኒ ዓፅይዎ ኸደ። ቃለ ሕይወት የስማዓልና። መዝሙር ዳዊት ምዕራፍ ቁፅሪ 88 ካብ 3 ስጋብ 7 ነፍሰይ መከራ ፀጊባያ እሞ ህይወተይ ናብ ሲኦል ቀሪባ ኣላ። ምስቶም ነጎዳጉዲ ዝወርዱ ተቆፂረ ሓይሊ ከም ዘይብሉ ሰብኣይ እየ። ካብቶም ድሕሪዚ ዘይትዝክሮም ካብ ኢድካ እንተቆረፁ ኣብ ጉድጓድ እውን ዝድቅሱ ቅቱላት ኣብ ማእኸል ሙታት ተደርበኹ። ኣብ መዓሙቕ ጎዳጉዲ ኣብ ፀልማት ካብ መዓሙቕ ኣንበርካኒ። ቁጣዓኻ ይከብደኒ ኣሎ ብኩሉ በላትካ ዘቕጠኒ ኣሎ። ሴላ ቃለ ሕይወት የስማዓልና።
ሃብትና ኣስሊ ወንጌል ዮሃንስ ምዕራፍ 10 ካብ 24 ክሳብ 30 ንባብ ካብ ቀዳማይ ክፍሊ ቁፅሪ 6 ጀሚሩ ንሕና ኦርቶዶክሳውያን ከምዝ ንኣምን ነቲ ሓደ ዘይፍለን ዘይልወጥን ክልተ እዩ ኣይንብሎን ወይ ክልተ ጎይቶት ወይ ክልተ መልክዕ ወይ ክልተ ኣካል ወይ ክልተ ግብሪ ወይ ክልተ ህላዊ ኣይንብሎን ከምቲ ዝበልክዎ እቲ ሰብ ዝኾነ እግዚኣብሔር ቃል ሓደ ህላዊ ሓደ ኣካል እዩ ነዚ ብገሃድ ንሰብኽ ምስ ስግኡ ድማ ሓንቲ ስግደት ንሰግደሉ ነዚ ዘይኣምን እንተሎ ውጉዝ ይኹን ክፍሊ 2 ዳግም ብዛዕባ ቶማስ ዝደረሶ ድርሰቱ እዚ ሃይማኖት ኣበው ምዕራፍ 48 ሄራቅሊስ ዝበሃል ኤጲስቆጶስ ናይ ኪስኪስ ኤጲስቆጶስ ዝነበረ ንቁስጥንጥን ንስጥሮስ ካብ መንበሩ ምስ ኣልዓለይዎ ግን ኣብ ቁስጥንጥንያ ሊቀ ጳጳሳት ዝኾነ እዩ ቀዳማይ ክፍሊ ብዛዕባ ልደት ጎይታይ ነይሩ እዚ ሕጂ ካልኣይ ክፍሊ ግና ብዛዕባ ቶማስ ዝደረሶ ድርሰቱ ኢሉ ጎይታይን ኣምላኸይን ንስኻ ኢኻ ቅድሚ ዓለም ዝነበርካ ንስኻ ኢኻ ሎሚ ዘለኻ ድማ ንስኻ ኢኻ ንስኻ ሰማያዊ ኢኻ ምድራዊ እውን ኢኻ በለይ ኣብትና ኣስሊ ወንጌል ዮሃንስ ምዕራፍ 10 ካብ 24 ክሳብ 30 ኣበናይ ጣዕመትንን ሃራይ ኣስላብተይ ስለ ቃላቱ እግዚአብሔር ዝተመስገነ ይኹን ወንጌል ዮሃንስ ምዕራፍ 10 ካብ 24 ክሳብ 30 እቲ ዲዲሞስ ዝበሃል ቶማስ ሓደ ካብቶም 12 ሓቶ ገና ኢየሱስ ክመጽእ ከሎ ምሳታቶም ኣይነበረን እቶም ካልኦት ደቀ መዛሙርቱ ከዓ ንጎይታ ርኢናዮ በልዎ ንሱ ግና 10 ሽንካር ኣብ ኢዱ እንደ ዘይርአኹ ኣጻብዐይ ድማ ኣብቲ ተሸንኮሮ እንደ ዘይእተኹ ኣብ ጎኑ እውን ኢደይ እንደ ዘይእተኹስ ኣይኣምንን በሎም ድሕሪ 8 መዓልቲ ከዓ እቶም ደቀ መዛሙርቱ ከም ብሓድሽ ኣብ ውሽጢ ነበሩ ቶማስ እውን ምሳታቶም ነበረ ማዓፁ ተሸጊሩ ከሎ ኢየሱስ መፀ ኣብ ማእከሎም ደው ኢሉ እውን ሰላም ንዓኻትኩም ይኹን በሎም ድሓር ከዓ ንቶማስ ኣጻብዕኻ ናብዚ ኣምፅእ ኣእዳወይ እውን ረአ ኢድካ ከዓ ናብዚ ኣምፅእ እሞ ናብ ጎነይ ኣእትዎ ኣማን እምበር ዘይኣማኒ ኣይትኹን በሎ ቶማስ መሊሱ ከዓ ወጎይታይን ኣምላኸይን በሎ ኢየሱስ ከዓ ሳላ ዝርአኸኒ ኢኻ ዝኣመንካኒ ቶም ከይረኣዩ ዝኣምኑ ግና ብፅዓን እዮም በሎ ኢየሱስ ድማ ኣብዚ መጽሓፍ ዘይተጻሕፈ ካልእ ብዙሕ ተኣምራት ኣብ ቅድሚ ደቀ መዛሙርቱ ገበረ ግና ኢየሱስ ንሱ ክርስቶስ ወዲ ኣምላኽ ምዃኑ ምእንቲ ክትኣምኑ ኣሚንኩም ብስሙ ህይወት ንኽትረኽቡ እዩ እዚ ዝተጻሕፈ እዩ ስለ ቃላቱ እግዚአብሔር ዝተመስገነ ይኹን ኣብ ክፍሊ 3 በፂሕና ኣለና ኣብ 12 መወከሲ ሓውና ዲያቆን መሓሪ ወንጌል ዮሃንስ ምዕራፍ 10 ካብ 14 ክሳብ 30 መሊሱ ንእሽቶ ጸኒሑ ከም ዝበለ ንስኻ ኣብ ሰማያት ኣብ ኣቦ ህልው ኢኻ ምእንታና ብፀ መስቀል ዝተሰቐልካ ድማ ንስኻ ኢኻ ዓለም ከይተፈጥረ ኣብ መንበር መንግስቱ ንቡር ኢኻ ሕጂ ድማ ኣብ መስቀል ዝተሸንከርካ ንስኻ ኢኻ ብመለኮትካ ዘይተሓምም ንስኻ ኢኻ ብዝተዋሃድካዮ ስጋ ሓማም ድማ ንስኻ ኢኻ ምስ ኣብ ማዕረ ብምዃንካ ዘይትመውት ኢኻ ምሳዕና ማዕረ ስለ ዝኾንካ እውን መዋቲ ኢኻ ስለ ቃላቱ እግዚአብሔር ዝተመስገነ ይኹን ወንጌል ዮሃንስ ምዕራፍ 10 ካብ 14 ክሳብ 30 ሕያዋይ ጓሳ ኣነ እየ ነባጊዐ ይፈልጠን እተን ኣባጊዐ እውን ይፈልጣኒ እየን ከምቲ ኣቦ ንዓይ ዝፈልጠኒ ኣነ እውን ነቦ ፈልጦ እየ ንነፍሰይ ከዓ በጃተን ኣባጊዕ ኣሕልፋ ካብዚ መጓሰ እዚ ዘይኮነ ካልኦት ኣባጊዕ እውን ኣለዋኒ ንኣታተን ድማ ከንፅአን እየ ቃለይ እውን ክሰምዓ እየን ሓደ መጓሰ ክኾና እየን ጓስአን እውን ሓደ
أنا نفسي بجا خحلفا مليسون كوزدا يمو سلازي أبو يفكرني بعلي بجا زحلفان بر كابايز وسداس يلبون بجا خحلفا سلطان ألوني مليسة وزداون سلطان ألوني نزات إزاز زي أكاب أبوية تقبل كوا بزعبا زربا زدما أما كلاي هوركم بحدش مثل لاي بنا شعو كاباتاتهم بزحات قانين حيزو يعبد اللو انتا يلكم يقوم تسمعوا بلو قالوا قنا زربا زي زربا عبود يكونن قانين دو عين تعورات كخفت يكالو يقولوا أبي يرسالين بعل محدث بيت مقدس كونه كرم تقع نبره يسوس دما بيت مقدس أب قبلا سولومون يملالس نبره شعو يهود أخببوا موك سامعاس كإيخا لح التبلنا نسخة كرسوس انتو خينكا أجيهد كان قرنا بلو يسوس ملسلهم نجيركم أيامكم منن أزي بسم أبوي زجبر زلق جبرتات يمسكر اللي علو نسخاتكم جنا كم تزبالكم كابتن أباجي سلازيكمكم أي تأمنون إخوم أتنا باقي جنا دمتي سمعة أنا قائل لي نساتنوني صعباني أنا خاهي وزل العالم إهبن نزل العالم دما أي تفعان إيان كابي ديون زمن زعان يلبون أتي نعاتن ذهبن أبوي كل عبيو كابيد أبوي حدا كوا من زعان زقل يلبون أنا أبون حدا إينا الهوت يسمع لنا عبتنا ممهر تلمنيت إساس أسران شعاتن كسري عسرتو حدا هاونا يعيقوب انتلي خالاي كورنثوس حدا عسرتو كلته عبتنا مولو كالاي كورنثوس معرف عسرته كاب سلسته كساب شوعته نباب كاب كفل سلسته قصر عسر سلسته نسخة أما أبيت دقوم لي باي أريها سمعكم هراي حاونا يعقوب الذي هو قال هراي حاونا يعقوب عسران إساياس عسران شعاتن عسرت حدا نباخ خالاي كورنثوس معرف حدا قصري عسرتو كلته عبتنا مولو كالاي كورنثوس عسرته كاب سلسته خساب شوعته الراي نباب عسرته وسلسته نسخة أم مقابر نسخة دما أب كروبيل تنبر مستموتات أم مقابر كلها بأخا هو التواهبه مستموتات نبركا نسخة إخا نموتات تنسى ذهب كادما نسخة إخا نسخة مسأبن مس منفس قدسن بكل زمانات اللوي إخا سلسته ما معلتي موت زخون كادما نسخة إخا نسخة بملكوت حمام زي بالكا بسقا مكراز تقبلكا بحكي إكزابير قال ليخا كفلي 4 10 4 داقم بزعبانا إكزابير قال سب مخان أبز درسو نخلو سب كبارنت مصحف ناسنت أبا تصحفا محسن كما يزبلتيا مئنتانا نموت زقاوم أصوار وقع أبا تصور محسن كما يزبلتيا بلي حاونا يعقوب يلا تخندي دي أبونا تنبيت إساياس معرف عسران شعاتن قصر عسرت حدا إيش أبونا يبقى صار دخن أوكي على خمس يغرتها إيش عراي كمل الراي زابير يدقفكم عبنا قري مدقاف عبنا قري أسرع سبب كل رأي كم قالات حتوم مصحف كيكمكم وينكم الله نحاد نباب زفلت انكا اسكا ازي عنبب إلوم انتهابو
ንሱ ከዓ ሕቱም እሞ ኣይኮነለይን ኢሉ ይመልስ። ቃል ሕይወት ይስማዕልና الرأي تناتكي تنات منيت عرش ناتيك أكاد أي كورنثوس على أي كورنثوس حد عصرت وقلته ما فكر يقرأ أبونا تمكحتنا بطبب سقا زي كونس بسقا أملاك كم التمرحنا نحنا أبز عالم زيا مناد أباخاتكم بقدسنا أملاخن بنسهنان كم التملالسنا إذنا يحلنا أنا مسكريو زين قال هو يسمع لنا الرأي حابتنا عملو لاي كورنثوس ምዕራፍ 10 ካብ 3 ክሳብ 7 ብስጋ ክነስና እኳ ከም ስጋስ ኣይንዋጋእን ኢና ኣፅዋር ውግእና ኣብ ቅድሚ ኣምላኽ ንምፍራስ ጽኑዕ ዕርድታት ብርቱዕ እዩ እሞ ስጋዊ ኣይኮነን ብኡ ከዓ ሓሳባትን ምስ ፍልጠት ኣምላኽ ንዝፃላእ ልዕል ዝበለ ነገር ኩሉ እናፍረስና ኩሉ ኣእሙራና ንምእዛዝ ክርስቶስ ንማረኸሉ ኢና ምእዛዝኩም ምስ ተፈፀመ እውን ነቲ ዘይምእዛዝ ዘበለ ኩሉ ክንቀፅዖ ተዳሊእና ኣሎና ንስኻትኩም ሲ ኣብ ቅድሚ ገጽኩም ዘሎ ትጥምቱ ሓደ እኳ ብርእሱ ናይ ክርስቶስ ምዃኑ ዝኣምን እንተኾነ ከምቲ ብርእሱ ናይ ክርስቶስ ከም ዝኸውን ንሕና እውን ከምኡ ከም ዘለና ከም ብሓድሽ ብርእሱ የስተብህል ለዓለት ቃል ሕይወት يسمع لنا أدينا أين عالم أريد زفترة معرف حدا كساب 11 حبتنا أصلي تعمق كده خون الرأي حبتنا وقحتا زداد معرف الرأي حبتنا أصلي 3 أنكلتن كسري كلتا زداقم كسري 3 أنكلتن كسر خلتا حبتنا وقحتا زفترة 14 18 حبتنا وقحتا حبتنا رزنت مزمور داويد 110 كسري 4 حاونا دياكون محاري إبراويان معرف شوعاتك أب حد خصاب 28 نباب كسر 26 اتا بزي زري ناي هلاوية زري كابا زبقللنا قرات كمي زبلت يا زداقم حدا 11 16 لحق يا بني حدا 11 إذا فترة حدا 11 تا دنبكم ماخي 16 16 تبغى الله 16 أملاخ دما أتا مدري سعرن زرقن زهب بقولن زرقي أب رؤسو زلو فري كم عينتو أب مدري زفري توص بله كم أدما خواني آمين نعم آمين حبتنا أصلنا باخي الرأي الهوت يسمع لنا زداقم 3 كلتي تمهرتي كم زناب يفس زربا خا كم زعزعا يورد كم تميق قبل علي لمنم كم برتو زناب قبل علي سعري امين لا وادي ابونا هو سبوا الله خي الرأي نباب كسر 10 شوعات تخنن ببيه እግዚአብሔር አባ ካህን ዝኾነላ መቅደስ ከመይ ዝበለት እያ ካብ ህላውየኡ ኣይተለወጠን እንታይ ደኣ ከም ሽመት
ملكة ጼዴቅ بمحرته كهنة لبسه حبتنا وقعتها شي بسم أبن والمنفس قدسنا هذا أملاك أمين زفرت 14 ملكة صادق نጉስ ሳሌም ድማ ንሱቃ ካህን ልዑል ኣምላኽ እንጌራን ወይንን ኣምፅአ الهوت يسمع لنا መዝሙር ዳዊት 110 ቁጥሪ 4 እግዚአብሔር ንስኻ ከም ስርዓት መልከ ጻድቅ ንዘለዓለም ካህን ኢኻ ኢሉ መሓለ ኣይጠዓስንካ እዩ ኣሜን الهوت يسمع لنا أو نادي أكون مهاري اندياني رينتا يغريتا سمعكوان عبراويان شوعته كاب حدا خساب 20 شومنتن عبراويان شوعته كاب حدا خساب شومنتن خساب 20 شومنتن እሺ عبراويان معرف شوعته كاب حدا خساب 20 شومنتن እዚ መልከ ጼዴቅ ሲ ንጉስ ሳሌም ካህን ልዑል ኣምላኽ ንኣብርሃም ነቶም ነገስታት ስዒሩ ክምለስ ከሎ እተቀበሎሞ ዝባረኮ ኣብርሃም ድማ ካብ ኩሉ ዕሽር ዝመቐሎ ቀዳማይ ትርጉም ስሙ ንጉስ ጽድቂ ዳሓር ከዓ ንጉስ ሳሌም ማለት ንጉስ ሰላም እዩ ብዘይ ኣቦ ብዘይ ኣደ ብዘይ ቁጥሪ ወለዶ መጀመርታ መዓልትታት ወይስ መወዳእታ ህይወት ዘይብሉ ግና ክንወዲ ኣምላኽ ተመሲሉ ንሓዋሪ ካህን ኮይኑ ይነብር ኣሎ ኣብርሃም እቲ ርእሰ ኣቦታት ካብ ትማል ዘመተ በብብልጹስ ዕሽር ዝሃቦ ንሱ ክንደይ ዓብዪ ምዃኑ እስክርአዩ ካብ ደቂ ሌዊ ድማ እቶም ክህነት ዝቕበሉ ካብቲ ህዝቢ ማለት ካብ ሕቁ ኣብርሃም እኳ ዝወፁ ኣሕዋቶም ክነሱምሲ ዕሽር ክወስዱ ብሕጊ ትእዛዝ ኣለዎም እዚ ግና ካብ ዘይወለዶኦም ክነሱስ ካብ ኣብርሃም ዕሽር ወሰደ ነቲ ተስፋ ረኺቡ ዘለውን መረቆ ብዘይ ገለ ውልውል ድማ እቲ ዝንእስ በቲ ዝዓብዮ ይምረቕ እዩ ኣብዝስ መወቲ ሰብ ዕሽር ይወስዱ ኣብቲ ግና እቲ ዕሽር ምዃኑ እተመስከረሉ እዩ ዕሽር ዝወስድ እዚ ምባለይ ከዓ ከምዚ እዩ ሌዊ እቲ ተቐባል ዕሽር እኳ ብኣብርሃም ገይሩ ዕሽር ሃበ ማለት መልከ ጼዴቅ ንኣብርሃም ክራኸቦ ከሎ ሌዊ ገና ኣብ ሕቁ ኣቡኡ እዩ ዝነበረ እምበኣርከስ ብቤት ክህነት ሌዋውያን ፍጻሜ እንተዝኸውን ሲ እቲ ህዝቢ ብእኡ ሕጊ ተሓጊጉሉ ነይሩ እሞ ከም መዓርግ ኣሮን ዘይበሃል ካልእ ካህን ኣብ መዓርግ መልከ ጼዴቅ ዝኾነ ክትንስእ ደኣ ንምንታይ መድለየ ነይሩ ማለት ክህነት ካብ ዝልወጥ ምልዋጥ ሕጊ እውን ብግዲ ክኸውን እዩ እቲ ብዛዕባኡ እዚ ዝእተባህለሉ ካብ ካልእ ዓሌት እዩ ካብቲ ዓሌት እቲ ሓደ እኳ ኣብ መሰዊ ዘገልገለ የልቦን ጎይታናስ ካብ ይሁዳ ሙሴ ብናይ ካህናት ሓንቲ እኳ ዘይተዛረበሉ ዓሌት ከም ዝወፀ ፍሉጥ እዩ ሕጂ ከዓ ዝበለፀ ግሉፅ ብተምሳል መልከ ጼዴቅ ከዓ ብተምሳል መልከ ጼዴቅ ካልእ ካህን ካብ ዝትንስእሲ ንስኻ ከም መዓርግ መልከ ጼዴቅ ንዘለዓለም ካህን ኢኻ ኢሉ ተመስኪሩሉ እዩ እሞ ብዘይሓልፍ ሓይሊ ህይወት እምበር ከም ሕጊ ስጋዊ ትእዛዝ ካህን ኣይኮነን እቲ ዝሓለፈ ትእዛዝ ድኹምን ዘይጠቅምን ስለ ዝኾነ እዩ እተሰዓረ ሕጊ ንሓደ እኳ ኣብ ፍጻሜ ኣየብፅሖን ግናኸ ናብ ኣምላኽ እንቐርበላ እተሓይሽ ተስፋ ኣተወት እዚ ግና በቲ እግዚኣብሔር ንስኻ ከም መዓርግ መልከ ጼዴቅ ንዘለዓለም ካህን ኢኻ ኢሉ መሓለ ኣይጠዓስን ከዓ እዩ እተባህለሉ ማሕላ እዩ እዚኣ ድማ ብዘይ ማሕላ ከም ዘይኮነት እቲኣቶምሲ ብዘይ ማሕላ ካህናት ኮኑ ከምኡ ድማ ኢየሱስ መድሕን ዝሓሸ ኪዳን ኮነ እቲኣቶም ከይነብሩ ብሞት ስለ እተኸልከሉ ብዙሓት ካህናት ነበሩ እዚ ግና ንዘለዓለም ዝነብር ስለ ዝኾነ ዘይሓልፍ ክህነት ኣለዎ ስለዚ ድማ ነቶም ብኡ ኣቢሎም ናብ ኣምላኽ ዝመፁ ኩሉ ግዜ ምእንትኦም ክልምን ዝነብር ስለ ዝኾነ ፈፂሙ ከድሕኖም ይኽእል እዩ ከምዚ ዝመሰለ ክፍኣትን ርክሰትን ዘይብሉ ካብ ሓጥኣን እተፈለየ ካብ ሰማያት ከዓ ልዕል ዝበለ ቅዱስ ሊቀ ካህናት ኣድለየና ንሱ ከምቶም ካልኦት ሊቃውንቲ ካህናት ቅድም ምእንቲ ሓጢኣት ርእሱ ድሓር ድማ ምእንቲ ሓጢኣት ህዝቢ ኣብ ፀፅባሕ መስዋዕቲ ከቕርብ ዘየድልዮ እዩ እሞ ርእሱ ንመስዋዕቲ ምስ ወፈየ ሓንሳእ ንሓዋሩ ገበሮ ሕግስ ድኻም ንዘለዎም ሰባት እዩ ሊቃውንቲ ካህናት ክኾኑ ዝሸሞም እቲ ድሕሪ ሕጊ ዝመፀ ቃል ማሕላ ግና ንዘለዓለም ፍጹም ዝኾነ ወዲ እዩ ዝሸይም
አሜን። ቃለ ሕይወት የስማዕልና ስለ ቃላቱ እግዚአብሔር ዝተመስገነ ይኹን። ናይ መዝሙርና ጊዜ ኣኺሉ ኣሎ። ህዝበ እግዚአብሔር ንመዝሙር ዝተዳለኹም ዝተዳለኽን ብፍላይ ከዓ ዘሚርኩም ዘይትፈልጡ ዘሚርክን ዘይትፈልጣ ሎሚ ኣምላኽ በመዝሙር ከምልኾ በመዝሙር ውዕለት ኣምላኽ ክገልጽ በመዝሙር ዝተገብረለይ ውዕለት ከመስግን ትብሉ ተለኹም ኣብትና እምኒት ይደሓፍ ኣቢላ ኣላ። እግዚአብሔር ይኽብረልና ትምኒት ሓፍትና። እስኪ ካልኦት ዘሚርኩም ዘይትፈልጡ ዘሚርክን ዘይትፈልጣ ሎሚ ብመዝሙር ንኣምላኽ ከነመስግኖ ትብላ ወይ ትብሉ እንተለኹም ሕራይ ቀጽሊ ትምኒት ሓፍትና። እሺ ኮነ ስም አብ ንወልድ መንፈስ ቅዱስ ሓደ አምላክ አሜን። ካብ ሰማይ ሰማያት ናብ ምድሪ ወሪዱ ዝብል መዝሙር ካብ ሰማይ ሰማያት ናብ ምድሪ ወሪዱ ንደቂ ሰባት ኢሉ ተዋሪዱ ሓጢአት ዘይባህሪኡ ብኣምላኽነቱ ምእንታና ተሰቂሉ ኣብ ማእኸል ሸፋቱ ናትና ፍቅሪ ስሒብዎ ተሰቂሉ ኣብ ቀራንዮ ጎቦ ኣዲኡ እንታይ በለ ዓቂፋ ዘበየ ፈቐዶ በረኻ ምስኡ ዝተሰደድ እንታይ እዩ ገይሩ እንታይ እዩ በዲሉ መላእ ኣካላቱ ብገመድ ቆሲሉ ናትና ፍቅሪ ስሒብዎ ተሰቂሉ ኣብ ቀራንዮ ጎቦ ቃላያት ኩሎም ዝግዝእሉ ንደቂ ሰባት ማይ ፀሚእኒሉ ደምን ረሃጥን ብገጹና ወረደ ክትበኪ ረኣያ ታርርቲ ኣደ ናትና ፍቅሪ ስሒብዎ ተሰቂሉ ኣብ ቀራንዮ ጎቦ መከራ ከይፈርሐ ዝተኸተለ ዮሃንስ በኸየ ወይለይ ናበለ ክሳብ መወዳእታ ብትብዓት ዝስዓቦ እኒ ሃዴኻ ኢሉ ንዮሃንስ ሃቦ ናትና ፍቅሪ ስሒብዎ ተሰቂሉ ኣብ ቀራንዮ ጎቦ ናትና ፍቅሪ ስሒብዎ ተሰቂሉ ኣብ ቀራንዮ ጎቦ። ሰላም መዝሙር እግዚአብሔር ይኽበር ይመስገን። ስለዝተዋሃበኒ ዕድል የመስግን። አገልግሎትኩም ይባረክ። አቡነ በምሻል አሜን አሜን። ቃለ ሕይወት ይስማዓልና፣ ቃለ ሕይወት ይስማዓልና። ብጣዕሚ ክብርን እግዚአብሔር ይኹን ምስ ኣርእስትና ዝኸይድ ምስ ዘመንና ዘመነ ብርሃን ድሮ ልደት ስለ ዘለና ካብ ሰማያ ሰማያቱ ምስ ልደት ዝኸይድ ነቲ ዝተገብረልና ውዕለት እሱ ከዓ መሰረቱ ፍቅሪ ኣምላኽ ምዃኑ ዝገልጽ ግሩም ዝኾነ መዝሙር ካብ ሰማያ ሰማያት ወሪዱ ንደቂ ሰብ ኢሉ ካብ ሰማይ ወሪዱ ናትና ፍቅሪ ስሒብዎ ተሰቂሉ ኣብ ቀራንዮ ጎቦ
استازلنا جزي حنت مسمر يزنبب زلخو ناي بحق خم تكون سمعوا سنحنا جن بملؤ كابتي قال እግዚአብሔር እሞ ኒ ድሕነትና ከዓ ዝኾነ ኣስተንትኖ ክተስትነል ክትዝምረልና ፀኒሓ ሃብትና መምህርቲ እምኒት ዝማሬ መላእኽቲ የስማዓልና ቶም ሰማዕና እውን ዝማሬ መላእኽቲ የስማዓልና ሕራይ ካብ ሰማያ ሰማያት ወሪዱ ንደቂ ሰብ ኢሉ ካብ ሰማይ ወሪዱ ናትና ፍቅሪ ስሒብዎ ተሰቂሉ ኣብ ቀራንዮ ጎቦ ፍቅሪ ሃያል ሰሃቦ ለወልድ እመንበሩ ወአብጽሖ እስከ ለሞት ይብል ቃል አምላክ። ስለዚህ እስከ ነዚ መዝሙርና ምስ ቃል እግዚአብሔር ምስተኸነንብቦ ፀናሕና እንዳስተንተና ብሕብረት ንርአዮ። እሺ ቦና ኣነ ሓንቲ ኣንብበ ሕራይ ወጋሕቲ ሓብትና ሮሜ 5:8 ግናኸ ንሕና ገና ሓጣን ኮለና ክርስቶስ ኣብ ክንዳና ሞይቲ እሞ ኣምላኽ እታ ፍቅሩ ንዓና በዚ የርኢ ኣሎ። ለህይወት የስማዓልና 10 ተስክም በብያ መልሽኪ ወጋሕቲ ሓብትና ሮሜ 5:8 ወዝራ 10 ከዓ ሳባኸላ ኦኬ ሕራይ ግናኸ ንሕና ገና ሓጣን ኮለና ክርስቶስ ኣብ ክንዳና ሞይቱ እዩ እሞ ኣምላኽ እታ ፍቅሩ ንዓና በዚ የርኢ ኣሎ። በአርሲ ሕጂ ብደሞ ምስ ጸደቅና ደኣ ክንደይ ካብቲ ቁጥዓቡ ኣዝና ዘይነድሕን ጸላእቱ ኩለና ምስ ኣምላኽ ብሞቱ ወዱ ተዓረቀና ካብቲ ዓረቀና ደኣ ክንደይ ብሂወቱ ኣዝና ዘይነድሕን ግናኸ ጎይታና ኢየሱስ ክርስቶስ ብኡ ሕጂ ዕርቂ ዝረከብና ብኣምላኽ እውን ንምካሕ ኣሎና እምበር እዚ ጥራይ ኣይኮነን። ቃል ህይወት የስማዓልና ፍቅሪ ዝግባአና ወይ ፍቅሪ ስለ ዝሓተትና ዘይኮነስ ኣምላኽ ባህሪኡ ፍቅሪ ስለ ዝኾነ ፍቅሪ ከዓ ብተበጃውነት ነቲ ሓደ ወዲ በጃ ምብሃብ ከምዚ ናይ ቃል ዓለም ወይ ናይ ቃል ፍቅሪ ዘይኮነስ ካብ መጀመርታ እንድሕር ርኢናዮ ኣዳምን ሄዋንን ካብ እግዚኣብሔር ክሃድሙ ከለውስ ደድሕሪኦም እንዳኸደ እዩ ኣበየለኸ ኣዳም ኣበየለኺ ሄዋን እናበለ ደድሕሪኦም ይስዕብ ነይሩ። እዚ ቃል ህይወት የስማዓልና ወጋሕታ ሓብትና ማለት በዓልቲ ቤቱ ንሓውና ዲያቆን ግርማይ ማለት እያ። ቶም ዘይፈለጥኩም ኣብ ዝሓለፈ ግዜ ዘይነበርኩም እሞ እግዚአብሔር መስገን ብኩሉ ብቃል ብመዝሙር ጥራይ ዘይኮነስ ብሂወት ብተግባር ብተሳትፎ ከዓ ኣርኣያ ዝኾኑ ስለ ዘለኹም ኩሉ ግዜ መዝሙርኩም ሂወትኩም ትሕትናኹም ቅድምንስናኹም እናረኣዩ ኩሎም ደቂ ኣምላኽ ንኣምላኽ ከመስግንዎስ እግዚአብሔር ኣብ ፀፅባሕ የብርህኩም ሓንዳ ሓውና ዲያቆን ግርማይ ሓብትና ወጋሕታ ቃለ ህይወት የስማዓልና። ሕራይ ካልኦት ኣብ ጸሎትኩም ዘክርና ጸሎት ቅዱሳን ምሕረት ኣምላኽ ምስ ኩላህና ይኹን። ናብቲ ዝዓበየ ማዕረገ ካህነት የብቅዕኹም። ክፍትና ደቦና ሕራይ ሃውና ሕራይ ኣብ ወንጌል ሉቃስ ምዕራፍ 1:7 ካብ 6 እውን ክንጅምራ ንኽእል ኮነ ድማ ኣብኡ ከሎ ግዜ ሕርሳ በፅሐ በኩሪ ወዳ ወለደት በዓልባ እውን ጠቕለለቶ ኣብቲ ማሕደር ኣጋይሽ ስፍራ ስለ ዘይነበሮም ድማ ኣብ መብልዕ ማል ኣደቀሰቶ እትብልዓነ ምሳኤታ ሒዘያ ካብ ሰማይ ወረደ ብጣዕሚ ፅቡቅ እግዚአብሔር መስገን ብጣዕሚ ፅቡቅ ንደቂ ሰባት ኢሉ ካብ ሰማይ ወረደ ናትና ፍቅሪ ሲሒብዎ ካብ ሰማያ ሰማያት ወሪዱስ እቲ ታራ ሰብ ዝረኽቦ ንእዲ እኳ ክረክብ ኣይከኣለን ማለት እዩ። ስለዚ ከዓ እዩ ጨርቂ ምሳነት በቁፅልቲ ከም ተቐለለቶ ብዕለተ ልደቱ እሞ ብጣዕሚ ምስኡ ዝኸይድ ኣቦና ሓውና ያዕቆብ ቃለ ህይወት የስማዓልና። ሕራይ ኩሉ ግዜ ኣብ ዝገልጎትና ኩሉ ግዜ ትሳተፍ ሓብትና ዕልልታ ከዓ ወንጌል ዮሃንስ ምዕራፍ 1:4-16 ሰዲዳትልና ኣላ። ሓብትና ዕልልታ ምናልባት ኣቲኽ እንተለኺ ባዕልኸ ከተንብብልና እንድሕር ዘይኣቲኽ ግን ኣነ ክንዳኸ ኮይነ ከንብቦ እየ።
حراي انت أسديدات لنا زل حبتنا عللتا وانجيل يوحنس معرف قدامي وانجيل يوحنس معرف 4 قصر 16 نحناون نتا أملاخ أبانا زلاتو فقري فليتنا يان أميننا يان اللونا أملاخ فقريو نتا أفقر زنبر كاب أملاخ ينبر أملاخون أبو ينبر وانجيل يوحنس معرف 3 قصر 16 قدامي ملغتي يوحنس يقريتها 16 نسون هوتو أب كندانا سلازي حلفة بازن فقر نفلتالونا نحناون أب كندا أحوات هوتنا خنحلث يقبأنا سلقالاتو እግዚአብሔር استمسገነ ይሁን ቀዳማይ ወንጌል ዮሐንስ ምዕራፍ 4 ቁጥሪ 16 ቀዳማይ መልእክት ዮሐንስ ምዕራፍ 3 ቁጥሪ 16 حراي قال هيوت يسمعلنا أبزوم أيكون كنا بيتو بكاتات الله ياتبلنا زلا حبتنا التقى قال هيوت يسمعلنا إتا ملأختي أبتا موداتا نسي هيوتو بكندانا سلازي حلفة بازن فقر فليتنا يالونا نحناو نابكن دحواتنا هيوتنا خنحلف يقبأنا تراي كنفكرهم زي كونس أبكن دحواتنا هيوتنا خنحلف سلازي أبت تاريخ قدسان أبوتاتنا لازم بتكبر زفتصمو قدس بيت خريستيان ناي قدسنا معارك ذهبتهم أب حدا دبري إتا أبمنيت ناي تقدام أبمنيت ناي قدام مالت أما حدار ناي تقدام مالتي كقدس كله زخدنا حنت خبا نبرت أبيت مزاقبتمو حدا سب فلاس مالتي دس سلازبلتو كابتن دا مقابي كابتن دا قشقبز مالتي وحد بيت خريستيان زقمتلو كابو وسيدو نقازو وسيدوا مالتي يتقشقبز نتقحد نعادلي مسكدقن أو وايسان حتون دهار دول دويلو دول ناي ساعتات ناي صولوت دول اللو ناي مقبي دول اللو ناي سرح دول اللو ناي حدقا دول كاللو مالتي سلازي الدواولو ودمسخا ببيني مالتي سلازي تدول مستدولة حدقا ترهيب اللهم كلهاتكم منكوزات تأكبو مالتي حدا اتنتخبا زوسدا مس ممهرو مسبؤو نتخبا بغزو بصحواس نابوبؤو مسيو كمهار كله مستدولغن ميوق يبلمن تهون كاز ودي مسبلو እዚ ደወል ብሰንከ እዚ ድወል ዘሎ ኣነ ነታ ካባናይ ኣብምኔት ወሲደ ኣብ ገዛይ ኣቐሚጠ ያለሁ እዩ ስለዚ እንተኣማቦ እንታይ ኢሎሞ ጉየ ቀልጢፍካ ምፃያ እሞ ኢሎሞ ምስ ኣምፃ ኣብቲ ምድሪ ቤት ናይ ገዞም ኣብ ዝቐሚጥካያ ንስኻ ኪድ ናብ ኣኼባ ኢሎሞ ማለት እዩ ኩሎም ተኣኪቦም ሎማዓንቲ ርእያ ነይረ ሕጂ ግን ጠፊኣ ምስ ተባህለ እምበር ነብሲ ወከፍ ገዛ ፈላሲ ክፍተሽ ኣለዎ ተባሂሉ ብኩሎም እንዳፈተሹ ክመፁ ከለው ኣብቶም ቅዱስ ኣቦ ምስ በፅሑ ንዓኹም እኳ ብኡ ዝጥርጥረኩም የለን ሕጊ ስለ ዝኾነ ግን ኣቴና ክንፍትሽ ኢሎም እቱ ምስ በሉ ተኻባኡ ፀኒሓቶም ሽዑ ብደገ ቅዱስ ብውሽጢ ግን ቀጣፊ ኢሎም እንዳዳፍኡ እንዳሳጎጉ ናብቲ መጋባእያ ኣምፂኦሞም እታ ጠፊኣ ዝነበረት ክዳን ኣብ እንዳባእ ገለ ተረኺባ ኢሎም ስለምንታይ ደኣ ከምኡ ጌርካ ኢሎም ዝሓተትዎም ተጋግየ ኢሎም ማለት እዩ እምበረይ ንስሓኻ ፆምን ፀሎትን እዩ ካብ ዝገዳም ወፂኻ ብከምዚ ከምዚ ትፍፅሞ ኢሎም ምስ ወሰኑሎም ንሶም ከዓ ይቐኒየለይ ኣበሳይ ብዙሕ ከሎስ ብከምዚ ምሕረት ዝረኣኹምኒ ኢሎም ናብቲ ዝተኣዘዘሎም ቦታ ከይዶም ሱባኤን ክፍፅሙ ዳሕራይ ነታ ካባ ከልዕልዋ እንተመፁ ግን እታ ካባ ክትለዓል ኣይከኣለትን ማለት ስለዚ እታ ካባ ምልዓል ምንቕናቕ ምስ ኣቤት ልቢት ዝወሰዳ መጀመርያ ዝወሰዳ መነኮስ ልቡ ተነቃኒቑ ማለት እዩ ኣቦይ ንፁህ ኣነ የሰራቂ ኣቦይ ንፁህ ኣነ የገበነኛ እታ ካባ ዝወሰድክዋ ኣነ እየ ነቲ በደል ዝተቐበሎ ግን ኣቦይ መንፈሳዊ ኣቦይ ኢሉ ከምዚ ገይሩ ምስ ተነስሐ እታ ካባ ከዓ ተላዒላ ማለት እዩ ስለዚ እቶም ኣቦ ኣነ ሰሪቐ ክብሉ ከለው ማዕርጎም ሂወቶም ኩሉ ነገር እቲ መንእሰይ ካብቲ ገዳም እንተደኣ ተሰጊጉ ብኡ ገይሩ ዓለም ክትውሕጦ ሰይጣን ክውሕጦ ስለ ዝኽእል ከምዚ ገይሮም በጃ ሓሊፎምሉ
እግዚአብሔር ከዓ ተአምራት ገይርሎም እንሆ ከዓ ንዓና ንበረኸት ኮይኑ ማለት እዩ ስለዚ ንሕና እውን ስለ ኣሕዋትና ከምቲ ክርስቶስ በጃና ዘሕለፈ ንሕና እውን ስለ ብፆትና ሂወትና ክንከፍል እወ ስለ ቃል ኪዳና ሂወትና ክንከፍል ስለ ደቅና ሂወትና ክንከፍል ስለ ውሉድና ሂወትና ክንከፍል ስለ ፍቅሪ ሰብ ስለ ካልኦት ሂወትና ክንከፍል ይግባአና እዩ ዘለሞ ፀጋ ኣምላኽ ርዳአና እቲ ሂወትና ምኽፋል ተሪፉስ ከምቲ ኣምላኽ ዘፍቀረና እንተፍቂርናዮም ትኻልእ ኩሉ እውን ብፀጋ ኣምላኽ ይብፃሕ እሞ ስለ ቃላቱ እግዚአብሔር ተመስገነ ይኹን ሓብትና ዕልልታ ዘመን አገልግሎት ኪባርኽ ተሓስብዮ ኩሉ ሰናይ ነገር እግዚአብሔር የስልጠልክን የቕንዓልክን ሕራይ ኣብታ መዝሙርና ኢና ዘለና ኣብ ወንጌል ዮሃንስ ከኣቦና ኣብ ወንጌል ዮሃንስ ሕጂ ንበፅሕና ምዕራፍ 19 ቁፅሪ 17 18 ኮይና ተሰሚዐህኒ መስቀሉ ፀይሩ ከዓ ጠረንቀራ ርእሲ ናብ እትበሃል ስፍራ ብዕብራይስጥ ድማ ጎልጎታ እትበሃል ወፀ ኣብኣ ሰቐልዎ ክልተ ካልኦት ድማ ምስኡ ሓደ በዚ ሓደ በቲ የሱስ ኣብ ማእከሎም እታ ከም ዝሰቐልዎን እታ ሓደ በቲ ከዓ እቲኦም ሸፋቱ ምስኡ ዝተሰቐሉ ኣብ ማእከል ኢሎም ሞገት ሜራታ መዝሙር ምሳት بتخكل على هوت يسمع لنا على هوت يسمع لنا سلقالات እግዚአብሔር استمسكنا ይሁን ሎሚ ባርና ብዝናይ ሎሚ አርእስትና ክንከይዲና ኣብ ሓሙሻይ ክፍሊ ቁፅሪ 18 ምዕራፍ 48 ኢና ተጠዊልና ዘለና ኣብ 47 ካብ ምዕራፍ 30 ኢና ጀሚርና ክሳብ 37 ዝበፅሕ 47 እዚ ናይ ሎሚ ከዓ ካብ 1 ክሳብ 17 በፂሕና ኣለና እሞ እግዚአብሔር ዝሃበና ግዜ እግዚአብሔር ዝሃበና መንፈሳዊ ጉባኤ እግዚአብሔር ዝገለጸልና ጸጋ ስለ ዝኾነ ክንጥቀመሉ ነቲ ዝተረዳእናዮ እዚ ተረድየ ኢልና ክነስተንትን ነቲ ዘይተረዳእና ከዓ ክንሓቶ ቤተ ክርስቲያን ከዓ ንኩሉ መልሲ ኣለዋ እሞ እዚ ተሪፉ ዘሎ ጉባኤ ግዜ ናይ ጉባኤ እዩ ንዓኻትኩም ዝተረዳእና ክነስተንትን ሕቶ እንተሊና እውን ክንሓትት ካብቲ ዘስተንተናዮ ከዓ ንጉባኤ ክነካፍል ናይ ጉባኤ እቲ ግዜ እሞ ክንጥቀመሉ ናብ ጉባኤ ወፍዮ ኣለኹ أربعة الحديد جنرال ويساب زاوجت مكينة دلو يدقن نحنا لما ندير بعض راي حونا دي أكون محاري ميتا يكونات الله راي نغسل حزب እግዚአብሔር تعجيزة كنت كمل لك ساب ده حسب دفتا قطر 10 تقبل معرف 4 كيف لسلسة قطر 10 الراي حونا محاري الراي شي ماشي نسخة أم مقابر نسخة دما أب كيروبيل تنبر مسموتات أم مقابر كلها بآخا هيوت توهبة مسموتات زنبركا ድምፂ ቋሪፁ ለሓውና ዲያቆን መሓሪት ሰምዓኒ እንተሊኻ ምስ ሙታት ዝነበርካ ምስ በልካ ጠጠው ኢላ ኣላ ሰምዓኒ ኣለኻ ዲያቆን መሓሪ الراي قصر 13 حزلنا صنيحو دياكون محر حاونا حساب زملسنا دقيمه كم بقى تا مريص وازلو تقصي ሃይማኖት አበው ምዕራፍ 48 ቁጥር 13 ኣብ ዝሰማዕኻና ትሰምዓና እንተሊኻ ዲያቆን ሓውና ኣለኹ እንታ ኣትየለኹ መስለኒ
حراي مسموتات مسنبركا إلكا أخاطة إلكا زلها مخا مجمرة جمرات أنبا عبيت طويلة مسموتات مسموتات زنبركا إلكا عندي خاطة كا مجمرة جمرة دحان نسخا مقابر إلكا الشحاري جمرة نسخة أب مقابر نسخة دما أب كيروبيل تنبر مسموتات أب مقابر كلخا بآخا هيوت تواهبه مسموتات زنبركا نسخة إيخا نموتات تنسعي زهابكا دما نسخة إيخا نسخة مس آبن مس منفس قدسن بكل زمانات هلو إيخا سلسة معالتي موت زخون كادما نسخة إيخا نسخة بملكوت حمام زي بلكا بسقا مكرا استقبلكا بحكي إجزابير كاليخا أبزي أنت يخبل دلي ፍጹም አምላክ ፍጹም ሰብ ምዃኑ ከነስተንትን የደሌ ብስጋ ሞይቱ ኣብ መቃብር ተቀቢሩ ከሎ at the same time ድማ ኣብ ሰማይ ኣብ ዝፋኑ ኣብ ኪሩቤል ተቀሚጡ በአላፍ መላእክትን ብ24 ካህናተ ሰማይን ቅዱስ ቅዱስ እናተባሃለ ኸ ይምስገን ይስገደሉ ይምለኽ ነይሩ ምስቶም ሞታት ኣብ መቃብር እናሃለወ ኸ ህይወት ህብ ነይሩ ንሰባት ህይወት ህብ ሓደሽቲ ህፃናት ይውለዱ እንስሳታት ይውለዱ ብዙሕ ፍጥረት ሚሊዮናት ፍጥረት ክፍጠር ከለኻ እቲ ህይወት ዝህብ እቲ ዝፈጥር ከዓ ንሱ ባዕሊ ማለት እዩ ሞይቱ ኣብ መቃብር ከሎስ ግን ሓደሽቲ ነፍሳት ድማ ይፈጥርን ህይወት ህብን እስትንፋስ ይዘርእን ነይሩ ማለት እዩ at the same time ከዓ ንድሞቱ ከዓ ህይወት ህብ ምድሓን ከዓ ይህብ ነይሩ ማለት እዩ ምክንያቱ ኣብ መቃብር ከይዱ እንታይ ይገብር ነይሩ ከምቲ ጴጥሮስ ጽሒፍዎ ደሎ ነቶም ኣብ መቃብር ዝነበሩ ነፍሳት ከዓ ድሕነት ሰበኸሎም ንሱ ብስጋ ሞይቱ ተባሂሉ ንመቃብር ወሪዱ ከሎሲ at the same time ግን ንሰባት ከዓ ህይወት ይህብ ነይሩ ድሕነት ሰብኽ ነይሩ ንሰባት ካብ ሞት ናብ ህይወት ከዓ የሰጋግር ነይሩ ማለት እዩ ምስ ሙታት ዝነበርካ ንስኻ ኢኻ ንሙታት ትንሣኤ ዝሃብካ ድማ ንስኻ ኢኻ ንስኻ ምስ ኣብን ምስ መንፈስ ቅዱስን ብኩሉ ዘመናት ህልው ኢኻ ሕጂ እቲ ፍጹም ኣምላኽነቱ ከዓ ኣብ መቃብር እናሃለወ ሞት እናሞተ ከሎ ጥንትን መጀመርታን መወዳእታን መፈጸምታን ዘይብሉ ማዕረ ህላዌ ከዓ ምስ ኣቦን ምስ መንፈስ ቅዱስን ነይርዎ ማለት እዩ እዚ ከዓ ፍጹም እግዚአብሔር ቃል ስለ ዝኾነ እቲ ሰማይን ምድርን ዝፈጠረ ብቃሉ ከምዚ ይኹን እናበለ በመጀመርታ ሰማይን ምድርን አምላክ በመጀመርታ ሰማይን ምድርን ፈጠረ ተባሂሉ ዝተነግረሉ ካብ ጥንቲ ዝነበረ ዝቅድሞ ዘይብሉ እቲ ቃል ብቅድሙ ነበረ ተባሂሉ ከዓ መሊሱ እቲ ቃል እቲ ባዕሉ ከዓ አምላክ ምዃኑ እሱ እቲ ቃል ድማ ስጋ ከም ዝለበሰ ዝተነግረሉ ናይ እግዚአብሔር ቃል ምስ አቦን ምስ መንፈስ ቅዱስን በህላውነቱ ማዕረ ዝኾነ እግዚአብሔር ወልድ ስለ ዝኾነ ክርስቶስ እዩ ኣብ መቃብር እናሃለወ ሞይቱ እናተባሃለ at the same time ከዓ ንዓለም ገዝ ንዓለም መሓደር ይምለኽ ይስገደሉ ህይወት ህብ ከዓ ነይሩ እዚኣ ደስ ስለ ዝበለትኒ ለሳኹም ከስተንትና ደል ደቂ መድኃኔዓለም ፀኒልኩም ተሰማዓኩምኒ እግዚአብሔር አምላክ ፀኒል ይስማዓኩም አሜን አሜን ቃለ ህይወት ይስማዓልና ግሩም ዝኾነ ኣስተንትኖ እዩ እዚ ካልእ ሳልሳይ ክፍሊ ሄራቅሊስ ኤጲስቆጶስ ብዛዕባ ቶማስ ዝፀሓፎ ቶማስ ንሃዋርያት ርኢናዮ ንጎይታ ርኢናዮ ካብ ምታን ተንስኡ ሰላም ንዓኹም ኢልና ምስ በልዎ ኣነ ግን ብዓይነይ ከይረኣኽቦ ኣብቲ ተወግአ ጎኑ ኢደይ ከየእተኹ ኣይኣምኒ ስለ ዝበለ ጎይታ ተገሊጹሉ ኣብቲ ዝተወግአ ጎኑ ምስ እተወ ግን ታራ ስጋ ዘይኮነስ ነበልባል ሓዊ ነበልባል መለኮት ዝተዋህዶ ስለ ዝኾነ ኣእዳው ምስ ኣቃጸሎ እዩ ጎይታይን ኣምላኸይን ዝብል ሽዑ እዩ እስኻ ርኢኻኒ ኢኻ ዝኣመንካኒ እቶም ከይረኣዩ ዘይኣምኑ ግን ብፁዓን እዮም ኢሉ እቲ ብፅና ነቶም ዝረኣይዎ ብዘበኑ ዝነበሩ ጥራይ ዘይኮነስ ነቶም ብሓቂ እምነት ዝኣምንዎውን እግዚአብሔር ናይ ብፅና ጸጋ ዝህብ ምዃኑ ቅዱስ ሄራቅሊስ ኣብ ዝፀሓፎ ይሓውና ዲያቆን መሓሪ ከስተንትነልና ፀኒሑ ቃለ ህይወት የስማዓልና ሓራይ ካልኦት ካብዚ ናይ ሎሚ ዘንበብናዮ ዘስተንተናዮ ንጉባኤ ጠቅም እዩ ንብሎ ንዓና እውን ዝጠቕመና ከምኡውን ከነስተንትኖ ፈቲና ዘይበረሃልና እንተሎ
أبونا خفتن دو الراي رزنت حبتنا أبزا خفل حادة عرف 48 قصر 4 أخي إشوخ كدفاء كله نسلطان موت أطفئ أب عፀ مسቀል ተሸንኪሩ ከሎ ካብ ዝፋን ክብሩ ኣይጎደለን ካብ ኣቡኡን ካብ ቅዱስ መንፈሱን ኣይተፈለየን ኣብ ምድሪ ከዓ ከም ዓማፂ ክባጭብሉን ከፈራርህዎን ከለዉ ኣብ ሰማያት ቅዱስ ምስጋንኡ የንብቡ ነበሩ ምስታነይ ቁፅሪ 6 ድሕር ሓዊስና ንሕና ኦርቶዶክሳውያን ከም ዝንኣምን ነቲ ሓደ ዘይፍለን ዘይልወጥን ክልተ እዩ ኣይንብሎን ወይ ክልተ ጎይቶት ወይ ክልተ መልክዕ ወይ ክልተ ኣካል ወይ ክልተ ግብሪ እውን ክልተ ህላዊ ኣይንብሎን ከምቲ ዝበልኩዎ እቲ ሰብ ዝኾነ እግዚአብሔር ቃል ሓደ ህላዊ ሓደ ኣካል እዩ ኣብዚ እንታይ ኣስተንቲነስ ኣብ ምድሪ ኩሉ ግፍዕታት እንዳሕለፈ ከሎ ኣብ ሰማያት ግን እቲ ክብሩ ኣይጎደለን ካብ ዝፋኑ ኣይወረደን ስለዚ ኢና ከዓ ንሕና ኦርቶዶክሳውያን ሓደ እዩ ክልተ ኣይኮኑን እንዳበልና ንሰግደሉ ትብል ምዚአን ክልቲአን ኣሳሰይ ሓዊሰ ከስተንትና ፀኒሐ ማለት እዩ ኣለወት ይክል ሓግዙን ይቦና ብጣዕሚ ጽቡቕ ኣሎ ብጣዕሚ ጽቡቕ ኣሎ ምክንያቱ እንታይ ኢሉ ዘሎ ኣብ ቀዳማይ ቆሮንቶስ ምዕራፍ 22-23 አይሁድ ምልክት ይልሙኑ ጽራውያን ድማ ጥበብ ይደልዩ ቁፅሪ 23 ንሕና ገና ነቲ ንአይሁድን መዕንቀፊ ንኣሕዛብን ዕሽነት ዝኾነ እተሰቕለ ክርስቶስ ንሰብኽ ኣለና ክሳብ ሕጂ ዕንቁፋት ዝኾኖም ኣምላኽ ወዳ ኣምላኽ ፈጣሪ ሰማያት ምድርን ክበሃል ይሰምዑ እሞ ተሰቂሉ ተኣሲሩ መይቱ ተሳቂዩ ክሰምዑ ከለዉ ከዓ ሓደ ሕቶ መፅእ በዚ ናይ ግሪክ ፍልስፍና ብኦጎኖስቲክስ ስለ ዝርእይዎ ኣምላኽ ተኮይኑ ደኣ ኣምላኽ ዳሓምም እዩ ኣምላኽ ዶ ይመውት እዩ ነቲ ንሕና ኦርቶዶክሳውያን ተዋህዶ ንብሎ ቃልን ስጋን ተዋሃደ ንብሎ ነዚ ክበፅሕዎ ስለ ዘይከኣሉ ክቕበልዎ ስለ ዘይከኣሉ ኣምላኽነቱ ክቕበሉ ከለዉ ነቲ ተሳቂዩ መይቱ ተኣሲሩ ተገፊዑ ዝብል ምቕባል ይፀግሞም መይቱ ተኣሲሩ ተወሊዱ ተሳቂዩ ክሰምዑ ከለዉ ከዓ ነቲ ኣምላኽ ዝብል ይኸብዶም ማለት ስለዚኦም ከዓ ቅዱሳን ኣቦታትና ፍጹም ኣምላኽ ፍጹም ሰብ ፍጹም መድሓኒት ፍጹም ተበጃዊ ናይ እግዚአብሔር ሓድነትን ሰለስትነትን ናይ እግዚአብሔር ተበጃውነትን ኢሎም ጥምር ኣቢሎም ኣብ ህላዊ እግዚአብሔር ምስጢረ ድሕነት መልእኽቲ ድሕነት ዝምኽሩና እሞ ዓብ ነገር ይክስተንቲንኪ ረዘነት ሓብትና ምግላፅ የብዝሓልኪ ከተመስግንዮ ከተገልግልዮ ንበሪ ብደቂ ተሓጎሲ ቃለ ህይወት የስማዓልና ሜን ቃለ ህይወት የስማዓልና ኣራይ ካልኦት ኣለዋና ቁርብ ደቃይቅ ንጠቀመለን ኣብተን ክፍልታት ከነንብብ ከለና እታ ናይ ቀዳማይ ኣርእስቲ ብዛዕባ ምንታይ እዩ እቲ ኣቦ ተቅዱስ ኣቦ ብዛዕባ ምንታይ ዘስተንቲ ዘሎ እንድሕር ሒዝናያ በቲ ጥቅስታት ሽዑ ብቀረባ እዩ ዝርዳእና ማለት ራይ ካብ ጉባኤ ዝኾነ ስተንትኖ እንተሊና ግዜ ኣለና እንድሕር ዘይብልና ኮይኑ ግን እቲ ግዜና ክንጥቀመሉ ምእንቲ ኣቦታትና ቃለ ምዕዳን ክህቡና ናብ ኣቦታትና ዕድል ክህብየን እንተሊና ዝኾነ ሓሳብ ግን ግዜ ኣለና እቲ ግዜ ናይ ጉባኤ እዩ ራይ ሞት ግዜና ክንጥቀመሉ ምእንቲ ቆሞስ ኣባ ኪሮስ ቃለ ምዕዳን ክገብሩልና ነቦና ናብ ኣውደ ምህረት ይዕድም ብድሕሪ ቦና በመላከ ሰላም ጸሎት በእንተ ሰላም ንጸለይልና ናይ ጉባኤና ፍጻሜ ይኸውን ሕጂ ግን ኣውደ ምህረት ነቦና ኣበይ ቆሞስ ኣባ ኪሮስ
ራይ ስለ ቃላቱ እግዚአብሔር ዝተመስገነ ይሁን። ሕራይ እታ ኣብዚኣ ኸስተንትና ደልየ ዘለኹ ሲ ብዛዕባ እታ ህላወ እግዚኣብሔር ሲ ህልው ኢኻ ክንብሎ ከለናስ ንሕና ከም ደቂ ሰባት ንህላዊኡ ክንምስክር ስለ ዘለና እምበር እግዚኣብሔር ምንጭ ህላዊ ቅድሚ ህላዊ እዩ ማለት ሲ እዚ ኩሉ ምድር ዘሎ ነገራት ከይተፈጥሮ ከሎስ ንሱስ ህልው እዩ። ሕጂ ዝኾነ ሰብ ፈተነ ከጋጥሞ ከሎ ነቲ ኩሉ ዝከኣሎ እግዚኣብሔር ነቲ መጻኢኡ ዘውሓሰ እግዚኣብሔር ስለ ዝርስዕ ወይ ድማ እቲ ኩሉ ኣምላኽ ኣዳሊሉ ዘሎ ክብርታት ኣብቲ ግዜ እቲ ስለ ዝስወሮ እዩ ንሕና መጺና ከም ሰባት ኣምላኽ ኣሎ ንብል እምበር እግዚኣብሔር ከም ወዲ ሰብ ወይ ከም ፍጥረት ኣሎን የሎን ዝበሃለሉ ይኮነን ብመሰረቱ ማለት እዩ። ቅዱሳን ኣቦታት ነዚ ኣዝዮም እዮም ጥንቀቕሉ። ሰብ ኣሎ የለን ክትብሎ ትኽእል ኢኻ ማለት ኣቦታትና ሕጂ ነይሮም ሕጂ ግን የለውን። ንሕና ሎም ኣለና ጽባሕ የለና። ኣምላኽን ቤተ ክርስቲያኑን ግን ንዘለዓለም ህልዋት እዮም ማለት እዩ። ምክንያቱ ዋላ ታሪክ ቤተ ክርስቲያን ክንመሃሮ ከለና እንታይ ኢና ንርኢ? እታ ቤተ ክርስቲያን ካብ ሰማይ ዝጀመረት እያ ማለት እዩ። እዚ ኣብ ምድሪ ዘሎ ውዳሴታት፣ ጸሎት፣ ምስጋናሲ ቅድሚ ኣብ ምድሪ ቤተ ክርስቲያን ምምስራታሲ ኣብ ሰማይ ህልውቲ እያ ነይራ። እዛ ኣብ ምድሪ ዘላ ምስ ሰብቅዐት ከዓ ኣብ ዓለም ዘሎ ኩሉ ምስ ሓለፈ ከዓ ኣብ ሰማይ ግን ቀጻሊት እያ ማለት እዩ። ስለዚ እዚኣ የኸስተንትን ደልየ ነይረ ኣምላኽ ብነገሮ መለኮት ኣሎ ኣይበሃሎን እዩ ማለት እዩ። ምክንያቱ ህልው እዩ ክብል ኢለ ይቀኒየለይ። ራይ እቲ ከም ሰናይ ፍቃድ እግዚኣብሔር ኣባታዊ ማዕዳን ናይ ሎሚ እንታይ እዩ? ቤተ ክርስቲያን ሲ ኣደ እያ። ክርስቶስ መርዓዊ እዩ፣ ንሕና ከዓ ውሉዳ ኢና። ስለዚ ኣብ ዓለም ኣቦን ኣደን ክሽገሩ ከለዉ እቲ ቀዳማይ ኣብ ጎኖም ደው ዝብል ትውሉድ እዩ ማለት እዩ። ስለዚ ነዚ ዘለኣለማዊ ድሕነት ዘውሓሰልና ወላድን ክብርቲ መርዓቱ ቤተ ክርስቲያን ኣዴናን ኣብዚ ሰዓት እዚ ከምቲ ዝነበረ እቲ ፈተና ይቕፅል ኣሎ ማለት እዩ። ሕጂ ኣብዚ ንሕና ሓቂ ኢና ክንብል ወይ ሰባት ሓቅነትና ክፈልጡልና ዘይኮነ ወይ ገለ ሰባት ብቁፅሪ ከይጎድሉና ዘይኮነስ
ሰባት ካብቲ ዘለዓለማዊ ድሕነት ንኸይተርፉ እቶም ዘይተበገሱ ክብገሱ እቶም ስለምምልላስ ጥራይ ዝመላለሱ ዝነበሩ ከዓ ሓደ ንእሽተይ ነገር ተፈጢሩሎ እሞ ብምባል ንድሕሪት ከይምለሱ ኣብዚ ሕጂ ኣምላኽ ኩሉ ሰብ ክድሕን ድልየቱን ባህጉኡን ስለ ዝኾነ ባህጊ ትሰማያዊ ቦና ምእንቲ ከም ዝግባእ ክፍፀም እቶም ብክርስቶስ ኣሕዋትና ዝኾኑ ሰባት ካብቲ ዘለዓለማዊ ህይወት ምእንቲ ከይተርፉ ክነግሮም ከነረድኦም ይግባእ እዩ ማለት እዩ። ኣነ ጥዒም እንሎ እሞ ካልኦት ዝኾነ ይኹኑ ኢልካ ዝኽየድ ኣይኮነን ማለት እዩ። ስለዚ ቁጣዓ ብዘይ ተሓወሶ ኣንነታዊ መንፈስ ዘየብሉ ኣገባብ ጌርና ነቲ ዘለና ባይታ ተጠቒምና ነቲ መራኸቢ ብዙሓን ኩላህና ጥዑምን ርቱዕን ብዝኾነ ቃል ተጠቒምና ሰባት ዘለዓለማውነቶም ንኸይከስሩ ብንኣሽቱ ምድራውያን ነገራት ከቋምቱ ክብሉ ነቲ ዘለዓለማዊ ህይወት ከይስእንዎ ዘለዓለማዊ ሓጎስ ከይተርፎም ብዛዕባ ቀብሪ ክሓስቡ ብዛዕባ ህይወትን ትንሳኤን ኣብ ዓልቲ እምበር ነበርቲ ዘይኮኑ ሰባት ኮይኖም ከይርከቡ ንወገናትና ናይዛ ቅድስቲ ቤተ ክርስቲያን ዘይ ኣባላት ኣባና ምሳና ናብ ርሑቕ ንዘለዉ ከነረድእ ናይዚ ሰዓት እዚ ፃውዒት ቤተ ክርስቲያን ኢለ ይኣምን ማለት እዩ። ስለ ዝተዋህበኒ ዕድል የመስግን። እግዚአብሔር ይኽብረለን። ቃለ ህይወት የስማዓልና ኣቦና ኣበይ ቆመስ ዝሃቡና ኣባታዊ ቃለ ምዕዳን ከዓ 30 60 ኣብ ህይወትና ክፈሪ ክንነብረሉን ክንጸድቀሉን ክንድሕነሉን ናይ እግዚአብሔር ቅዱስ ፈቃድ ይሁነልና። ኣቦና ኣበይ መልአከ ሰላም በእንተ ሰላም ከተብጽሑልና ወዲና ልናቦና حراي ቀጽል دحن ዲያቆን ሐውና ሳሚል እግዚአብሔር ይመስገን ስለ ዝነበረና ጊዜ ኣነስ ኣብዛ ቁጥሪ 7 ከስተንትን ጸኒሐ ምናልባት ምስ ዘለና ጊዜ ቁጥሪ 7 ወሲያ አለው ቁጥሪ 7 ነዚ ብግሃድ ንሰብኽ ትብል ሪኣ ጸኒሐ ማለት ንህነሰ ነሰብክ ክርስቶስ ዘተሰቅል እጂ ክርስቶስ እቲ ምእንታና ዝኸፈለ ዋጋ ንሰብኽ እጂ ንነፍስና ከም ንሕና ከም ኦርቶዶክሳውያን ክሪኣ ጸኒሐ እቲ ዝተኸፍለልና ዋጋ እቲ ኣብ ቅዳሴናሲ ንዜኑ ሞትከ ወትንሳኤከ ቅድስ እናበልና ኣብቲ ዓብይ ናይ ኣምልኾና ጊዜ እንብሎ ማለት እዩ። ልክዕ ከምቲ ሓደ ሰብሲ ክምስክር ግብኦ እዩ። እቲ ብሓድሽ ህይወት ዝመላለስ ሰብ ከርእዮም ዝግብኦ ባህርያት እዩ። ልክዕ ከምቲ ብሓድሽ ህይወት ዝመላለስ ሰብሲ ንሓጢኣት ዝገድፎ ካብ ሓጢኣት ክርሕቕ ብንስሓ ህይወት ክመላለስ ከም ሓደ ነጥቢ ዝሕዞ ወይ ከም ሓደ ዓብ ነገር ዝሕዞ እዚ እውን ልክዕ ብዛዕባ ዝተኸፍለሉ ውዕለት ምምስካር ብህይወትካ ምምስካር ብቓልካ ከዓ ምምስካር ንሕና እንንበብ መጽሓፍ ቅዱስ ክንከውን መጀመርያ ብህይወትና ክንሰብኽ ካልኣይ ከዓ ድሕነት ነፍሳት ተረዲእናስ ሓንቲ ነፍሲ እኳ ንሕዋትና ከዓ እቲ ዝጠዓምናዮ ጣዕሙ ንኽንብል እጂ እታ ኣብ ነፍስና ኸነእትዋ ከለና ንሕና ንመሃር ኣለና ግን ማዕረ ክንደይ ኢና ኣብ ከምኡ ኸ እቲ ዝጠዓምናዮስ ጣዕሙ እንብል ልክዕ ትማሊ ዝሓለፈን ዝነበረት ትምህርቲ ንክርስቶስ ርኢናዮ ጥዒምናዮ ኢሉ እዩ ዝፅውዖ ማለት እዩ ፊልጶስ እናትና ኢሉ እሞ ንሕና ከዓ ከምዚ ክንገብር እግዚአብሔር ይደግፈና። ስለ ዝተዋህበና ዕድል ከዓ የመስግን ኣቦናይ ኣነየለይ ቃለ ህይወት
ቃለ ሕይወት يسمع لنا نازل بجهاد نسبخ زبلسي ناي نابرا سبكت ناي ሕይወት سبكت كهلونا يحاونا دياقون ساميل كستنتن لنا سنيحو حواري قدس باولوس أبرومي شدش 10:3-10:4 سي كم ميتهم زتنسو رئيسهم نأملاخ وفيو نأكلاتكم أسوار حمسان حاتياتاي تكبروا أكلاتكم سي أسوار صدقي نأملاخ دا أكبروا إلو سبكت بنابرا نتتسقل لنا قويتا سبكت بنابرا سبكت بهيوت سبكت بتكبار مك على هيوت يسمع لنا عودان دياقون ساميل على هيوت يسمع لنا هرايا بنا بملاك سلامنا باهم من سلام صلى صلوات كان بحديث كل زحزيا بير بقيتنا مدحنا يسكر صوت لمنا لنا من سلام زحنتن بقول كل زخنت قدس بيت كريستيان لمنا لنا قبل الهجون مؤمنان بزح سلام كهم كل سلام سلطان زلو እግዚአብሔር አምላክና ይኡም እንሰላም ጸልይ በሰማያት ትነብር አቦና ስምካ ይቀደስ መንግስትካ ትምጻእ ፍቃድካ ኣብ ሰማይ ከምኡ ድማ ምድሪ ይኹን ንዕለት መግብና ሎሚ ሃበና ንሕና ዝወደልና በደሎም ከም ዝሓደግናሎም በደልና ንዓውሳና እንደገልና ክባድሕናና እምበር ኣብ ፈተና ይትእትወና መንግስትን ሓይልን ክብርን ንዘለኣለም ናትካ ኢማ ኣሜን ኦዝቴ ማርያም ብናይ ቅዱስ ገብርኤል መልአክ ሰላምታ ሰላም ለክለኹ ብሕልና ከድንግል ይኽእል ስጋኹን ድንግል ይኽእል ወደ እግዚአብሔር ጽባዖት ጎይታ ሰራዊት ሰላም ለክለኹ ንስኻ አንስት ብርኽቲ ይኽእል ፍረከርስኹም ብርኽዩ ኦምል ተጸጋ እግዚአብሔር ምሳኺ ኦፍስት ደስ በልኪ ኃጢአትና ክሰሪልና ነፍቶ ወድኽ ኢየሱስ ክርስቶስ ምእንታና ምሕረት ለመነልና አሜን ሆነ ሁለት እግዚአብሔር ልምነካን ማለካን አለና ሆነ በሰላም ሰላም ሀበና ኩሉ ይብካና ከመ እግዚአብሔር አጥረና ጸጋኸው ነፍሰልና ጀካን ፈጥ ባዕድ አምላኽ ይብልና ቅዱስም ካን ሰመን ጽዋን አለና ኣብ ሰማያት ዘለኻ ንስኻ ሰላም ከዓብልና ኣብ ነፍሲ ኩልና ኣሕድር ኣብዚ ዓለም ዝንባርና ሰላም ሓሉ ንኩሎም መራሕትን ሰበት ስልጣን ብቅዱስ ስምካ ሰላም ሃቦም ኣብ ዙርያናን ዘሎ መካይን ኣሕዛብካ ምኽራሃብ ኣብ ምእታውናን ምውፃእናን ዘሎ ጎራብትናን ብኩሉ ሰላም ሓልዎም ብህዱእን ብዕኑዕን ወይ ክንነብርን ብኩሉ ሰናይ ኣምልኾ ድማ ንኣኻን እግዚኣብሔር ብምፍራሕ ሕያውነት ክንርከብን ብክርስቶስ ምስኡን መንፈስ ቅዱስን ምስጋናን ጽንዓትን ብኡ ዘለካ ለምን ኩሉ ሰዓን ንዘለዓለም ዓለም ኣሜን وانا صلاه اصولنا أدينا قدس دنجل مريم انتانا بتجبرو صلاتون لمانون 4 عبيت برهاناويان ميكائيل جبريل رفائيل سوريال سجازي لبس 4 انسسان 24 كهنات سماين من تصلات قدوس استيفانوس لك دياقوناتن من تصلات قدوس جيورغيس لك سمعتاتن من تصلات كلهم قدوسان ابوتاتنا قداماويان بحتاويان سوران كبل እግዚአብሔር አምላክ ገጽ የብርሃልና በዓይኑ ምሕረቱ ይጠምተና ኩሉ ዝከኣሎ ዘይሰኣኖ እግዚአብሔር አምላክና ውሉድ ብምስኣን ዝጓሃዩ ስድራ ቤት ስም አምላክ ዝቅድሱ ንምርኣዮም ልቢ ዝሐጉሱ ውሉድ ይሃበልና ኣብ ዘይምርድዳእን ምፍልላይን ዘለዉ ሰብ ሓዳርና ፍጹም ዕርቀ ሰላም የምጽኣልና እግዚአብሔር አምላክ ንዝሃበና ጸጋታቱን መክሊታቱን ፈሊጥና ክንዓየሉ ናብቲ ዘለዓለማዊ ህይወት ረባሕትን مسؤول نزل علم بحجوس إن نبر سبات كوينا خركب بصقو يدقفنا بقعات كبرنا بمسجانا 5 إلنا هنصلب سمايات نبر ربنا اسمع الصلاة مسافات كانت بسمايكم لما مدريكون نعلت ما قبلنا لما حبلنا نحن نزودنا بدلهم كم زحدقنا لهم بدلنا نأسنا ندقنا بعد إحنا ننبر فتنا يتأتولنا من قصة حيلين كبر نزل علمنا كإما أمين أوزت يا مريم بنا قدس جبريل ملا سلامتا سلام لك الله بحنا خدنجلخي سغاخون دنجلخي ادي جابير صوات كويتا سراوي سلام لك الله نسغي كاب ان سبرختي غي فركرسكم برخيو امل تصغا جابير مساقي اوفس تدس ولكي اتياتنا خسريلنا نفت ودخ ኢየሱስ ክርስቶስ ምንታና ምሕረት ለምንልና አሜን እግሪ እግዚአብሔር አቦ ጸጋ ሓደ ወዱ ጎይታናን አምላኽናን መድኃኒናን ኢየሱስ ክርስቶስ حبرتن وهبتات ناي منفس قدوس مساخاتكم يخون سلام امسيو امين نخلني سلام مشات امين الهوت يسمع لنا تصلي صلوت تمالنا يوم هللا كل قدم እግዚአብሔር عريقو مع زغرر محرت زورد يقبرلنا سمعنا يقال እግዚአብሔር كاسالاسان سوسان ميدر سناي فراوشتنا في هيوتنا فريو كنبرلو خنصدقلو كندحنلو
ከነገልግለሉ ክንግልገለሉ ናይ እግዚአብሔር ቅዱስ ፈቃድ ይኹነልና። ኩልኩም ህዝበ እግዚአብሔር ነዚ ቅድስት ቤተ ክርስቲያን ትህቦ አገልግሎት ግዚኹምን ስራሕኩምን ዕረፍትኩምን አወሃሂድኩም በአንቃድዎን ብጥባትን ክትከታተልዎ ዘምሰኹም እቲ ብሕቡእ ዝርኢ እግዚአብሔር እሴተ ጻድቃን አስበት ሆታ ንኽፈልኩም ከምቲ አበሳናን በደልናን ከይጸብጸበ ክሳብ ሰዓት እዚ ብድሓነ ሰላም ዓቂቡ በዚ ቅዱስ ጉባኤ ክንሳተፍ ቅዱስ ፈቃዱ ዝኾነልና ንዝመጽእ ጉባኤና ብድሓነ ሰላም ዓቂቡ ብኸምዚ ክንጋባእ ናይ እግዚአብሔር ቅዱስ ፈቃድ ይኹነልና። ነቶም ለይትና ዝኾነ ሰላም ለይቲ ነቶም መዓልትኩም ዝኾነ ከዓ ሰላም መዓልቲ ይግበረልኩም ብሰላም ይረኽበና። አሜን።